እሺ፣ እግዚኣብሔር ይመስገን። እንኳዕ ደሓን መጻኹም ኣሕዋት ኣሓት። እግዚኣብሔር ይመስገን፣ እንኳዕ ደሓን መጻኹም። ተኺልና ናብ ቃል ኣምላኽ ክንከይድ ኢና እሞ ሓቢርና ክንጽሊ እስኪ፣ ጎይታ ክዛረበና እስኪ። ኣምላኽ እስኪ ንኹላህና ክዛረበና። ኣማጽኣና እግዚኣብሔር ይፈልጦ፣ ታትና እግዚኣብሔር ይፈልጦ እዩ። ኩሉ እንትናና እግዚኣብሔር ይፈልጦ እዩ። ኣምላኽ ንዓይን ንዓኻትኩምን ዝኸውን ቃል ክልእኸልና እስከ ሓቢርና ክንጽሊ ኢና። እግዚኣብሔር ይዛረብ እዩ። እንተስ ብብዙሕ እንተስ ብሒደት ዝዛረብ ኣምላኽ እዩ። ስለዚ እስከ እግዚኣብሔር ክዛረበና እስከ ሎሚ ምሸት ድማ ክንወጽእ ከለና እስከ ካልኦት ሰባት ኮይንና ክንወጽእ፣ ናይ ናብራ ለውጢ፣ ናይ ህይወት ለውጢ ጌርና ክንወጽእ ክርዳእና እስከ ኩልና እስከ ሓቢርና ንጎይታ እስከ የዒንትና እስከ ናብኡ ንጠምት። እግዚኣብሔር እዩ ቃሉ ክልእኸልና ዘለዎ ኣሕዋተይ። ኣምላኽ እዩ ቃሉ ዘሎ ምስኡ። ፍልጠት ምስኡ እዩ ዘሎ፣ ምግላጽ ምስኡ እዩ ዘሎ። ንሱ እንተ ደኣ ከፍስሶ ፈቒዱ ኣብ ማእኸልና ቃሉን መንፈሱን ኣብ ማእኸልና ክፈስስ እዩ። ንዓይን ንዓኻትኩምን ድማ ከሳግረና እዩ። እግዚኣብሔር እናጸለና ከለና ሓደ ክልተ ጥቕሲ ከንብበልኩም እየ እሞ ብኡ ክንጽሊ ኢና እስከ። ብኡ እናሓስተንተንኩም ክሰምዑኒ ክደሊ እየ ሎም ምሸት። ዝዛረበሉ ኣብ ልበይ ዝቐነየ ቃል ክሓስቦ ዝቐነኹ፣ ከስተንትኖ ዝቐነኹ፣ ምናልባት ነዋርሕ እውን ክኸውን ይኽእል እዩ። ብኡ ሎም ምሸት እስከ ክንመሃር ኢና። ጎይታ ከም ዝረዳእና፣ እግዚኣብሔር ከም ዝፈቐደልና፣ ኣምላኽ ከም ዝረዳእና መጠን ክንመሃር ኢና። ጎይታ ክዛረበና፣ ጎይታ ኣብ ማእኸልና ንቃሉ ክገልጾ ሓደራ እናበልኩ ብሓቂ እግዚኣብሔር ክገልጸልና ክንጽሊ ኢና። ናይ ሎሚ ምሸት ትምህርትና ምንቕቓሕ ዝብል እዩ። ምንቕቓሕ ብግልና፣ ምንቕቓሕ ኣብ ቤተ ክርስቲያን፣ ምንቕቓሕ ኣብ ከተማ፣ ምንቕቓሕ ኣብ ሃገር፣ ምንቕቓሕ ኣብ ዘሎ ኣድማስ፣ ኣብ ዘሎ ምድሪ እግዚኣብሔር ከመይ ገይሩ ከም ዝገብር እስከ ንሕና ንፈልጦ ኢና። እግዚኣብሔር ብድኹማት ይዓዪ እዩ። እግዚኣብሔር ብዘይሕሰቡ ሰባት ዝዓዪ ኣምላኽ እዩ። ካብ ብርታዐ ሰብ ድኻም ኣምላኽ ይብርትዕ ኣሕዋተይ። ካብ ሓይሊ ሰብ ድኻም ኣምላኽ ይብርትዕ። ካብ ፍልጠት ሰብ ናይ እግዚኣብሔር ንእሽተይ ትመስል ፍልጠት ትበልጽ እያ እሞ እስከ ኣምላኽ ብድኹማት ይዓዪ እዩ። ስለዚ ንሕና እኳ ገለ ዘይኮንና ክነስና ኣምላኽ ግን ይከኣሎ እዩ። ኣምላኽ ክጥቀመልካ ክጥቀመልኪ ይኽእል እዩ። ከንብቦ እስከ እቲ ክፍሊ ሓደ ክልተ ጥቕስታት ከንብብ እሞ ብኡ ክትሓስቡ ሓደራ እብለኩም። ወእግዚኣብሔር ዘስማዕካኒ ሰማዕኩ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ህዝብታት ህያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓ ኸኣ ምሕረት ዘክር ይብል። ወእግዚኣብሔር እቲ ዘስማዕካኒ ሰማዕኩ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ኣፍልጦ፣ ብቁጥዓ ኸኣ ምሕረት ዘክር። እግዚኣብሔር እስኪ እንታይ ማለት ምዃኑ ክትዕገሱኒ ትኾኑ ኢኹም። ምሕረት ኣምላክ ክሓተኩም እየ። ጎይታ እስኪ ክዛረበና እንታይ ይብል ከም ዘሎ ሎም ምሸት እስከ ንዓይን ንዓኻትኩምን ዝኸውን ቃል። ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ ኢየሩሳሌም ዝነብሩን መንፈስ ጸጋን ምህለላን ክኹዕ እየ። ንሳቶም ከኣ ንዓይ ነቲ ዝወግእዎ ክጥምቱ እዮም። ከምቲ ንሓደ ውሉድ ዝበኺሉ፣ ከምቲ ንበኹሪ መሪር ሓዘን ዝሕዘነሉ ኣምሪሮም ክሓዝኑሉ እዮም ይብል እግዚኣብሔር ይብል ዘሎ። ኣብ ልዕሊ ቤት ዳዊት ኣብ ልዕሊ እቶም ኣብ ኢየሩሳሌም ዝነብሩን መንፈስ ምህለላን ምህለላ ክኹዕ እየ። ንሳቶም ንዓይ ነቲ ዝወግእዎ ክጥምትዎ እዮም። ከምቲ ንሓደ ውሉድ ዝበኺሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝንሉ እዮም ይብል። ህዝብኻ ብኣኻ ክሕጎስሲ መሊስካ ህይወት ኣይክትበናን ዲኻ? ህይወት ኣይክትበናን ኢኻ ዝብል ሕቶ እዩ። ከኣ ህይወት ኣይክትበናን ዲኻ ዝብል ኣብ ትግርኛ እዩ። እስኪ ሎሚ ምሸት እስከ ምንቕቓሕ እንታይ ማለት ምዃኑ ኣብ ውሽጥኹም እስከ እዚ ሕቶ እዚ እስከ ቤተ ክርስቲያን ምንቕቓሕ ኣሎ ክትብል ተኾይና፣ ኣብ ከተማ ምንቕቓሕ ኣሎ ክበሃል ተኾይኑ፣ ኣብ ሃገር ምንቕቓሕ ኣሎ ክበሃል ተኾይኑ እንታይ ክህሉ ኣለዎ ኢልኩም ትሓስቡ? እንታይ ምስ ዝረአ እዩ ምንቕቓሕ ኣብ ቤተ ክርስቲያን ኣትዩ፣ ምንቕቓሕ ኣብዛ ከተማ ኣሎ፣ ምንቕቓሕ ኣብ ብዘሎ ምድሪ መጺኡ ኣሎ ዘብለና እንታይ እዩ? እዚ ሕቶ እዚ ክትሓቱ ድልየ ኣለኹ። ብቃል ኣምላኽ ጌርና ክንምልሶ ኢና። ጎይታ ስለዚ ምሸት ነኽብረካ ኣለና። ከምቲ ኩሉ ሳዕ ሕጂ እውን ናባኻ ንመጽእ ኣለና። ትምክሕትና ንስኻ ኢኻ፣ ትውክልትና ንስኻ ኢኻ። ንሕና ኣብ ሰብ ኣይንጽጋዕን፣ ኣብ ሰብ ኣይንድገፍን፣ ኣብ ጉልበትና እውን ኣለና እንብሎ ነገር ምንም የብልናን እግዚኣብሔር። ኣባኻ ግን ንጽጋዕ ኣለና። ኣብቲ ኩሉ ትኽእል እግዚኣብሔር፣ ኣብ ኩሉ ፍልጠት ዘለካ እግዚኣብሔር፣ ኩሉ ቅልጽም ናትካ ዝኾነ እግዚኣብሔር፣ ምንጪ ኩሉ ዝኾንካ እግዚኣብሔር ኣቦ፣ ሎሚ ምሸት ኣባኻ ንጽጋዕ ኣለና እግዚኣብሔር። ትምክሕትና ንስኻ ኢኻ፣ ምርኩስና ንስኻ ኢኻ፣ ፍልጠትና ንስኻ ኢኻ፣ ጉልበትና ንስኻ ኢኻ፣ ብርሃንና ንስኻ ኢኻ፣ መብራህትና ንስኻ ኢኻ፣ ሓይልና ንስኻ ኢኻ፣ ሰይፍና ንስኻ ኢኻ፣ ሓበንና ንስኻ ኢኻ፣ ዋልታና ንስኻ ኢኻ፣ ቅልጽምና ንስኻ ኢኻ። ወእግዚኣብሔር ብዘይካኻ እንውከሎ ገለ እኳ ኣለና ንብሎ ነገር የብልናን። ሎሚ ምሸት እግዚኣብሔር እቲ ንሕና ኣለና ዝበልናዮ ገለ ከም ዘይኮነ ንእመነሉ ኣለና። እግዚኣብሔር ኩሉ እንትናና ግን ናባኻ ነውድቆ ኣለና። እግዚኣብሔር ጎይታ ሎሚ ምሸት ክትምህረና ምእንቲ ካባኻ ክንሰምዕ፣ እግዚኣብሔር ንዓና ዝልውጠና፣ እግዚኣብሔር ናባኻ ገጹ ዘቕርበና መልእኽቲ ክትልእኸልና፣ እግዚኣብሔር የዒንቲ ነፍሲ ወከፍና ናባኻ ይጥምት ኣለዋ። ሎሚ ምሸት ዝኸውን ቃልካ ለኣኸልና። እግዚኣብሔር ናብ ገዛእ ርእስኻ ክስሕበና ዝኽእል ቃልካ ለኣኸልና። እግዚኣብሔር ትሕት ከብልና ዝኽእል ቃልካ ለኣኸልና። እግዚኣብሔር ምሳኻ ዘንብረና፣ ፍቓድካ ዘንብረና። እግዚኣብሔር ጎይታዬ ቃልካ ለኣኸልና። ወእግዚኣብሔር ሎሚ ምሸት ናብ ቅድሜኻ ንመጽእ ኣለና። ትውክልትናን ትምክሕትናን ንስኻ ኢኻ። እግዚኣብሔር ንስኻ ትማልን ሎምን ንዘለኣለም ንስኻ ኢኻ፣ ኣይተለወጥካን። ከምቲ ኩሉ ሳዕ ድማ ሎሚ እግዚኣብሔር ኣባኻ የዒንትና ንጥምት ኣለና። ስለዚ ተሕፍረና እግዚኣብሔር ገጽና ስለ ዘንጸባረቕ ተመስገን። ጎይታ ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ኣይትከልከል እግዚኣብሔር። እግዚኣብሔር ህላውነትካ ነዚ ቤት ይምልኣዮ። እግዚኣብሔር ብጀካ ንስኻ፣ ብጀካ ህላውነትካ ኣለና ንብሎ ነገር ስለ ዘይብልና፣ እግዚኣብሔር ሎሚ ምሸት እግዚኣብሔር ብመንፈስና እግዚኣብሔር ናባኻ ንጥምት ኣለና። ንዓኻ ንጸምኣካ ኣለና እግዚኣብሔር። ንህላውነትካ ንጸምኦ ኣለና እግዚኣብሔር። እግዚኣብሔር ነቲ ኩሉ ዝኽእል ቅልጽምካ እግዚኣብሔር ንጸምኦ ኣለና፣ ንደልዮ ኣለና። ወእግዚኣብሔር ኣብ ድኻምና ዘይኮነ እግዚኣብሔር ኣብ ብርታዔኻ ንውከል ኣለና እግዚኣብሔር። እግዚኣብሔር የዒንትና ኩሉ ናባኻ፣ ሓሳብና ኩሉ ኣኻኺብና ናባኻ ንመጽእ ኣለና። ወእግዚኣብሔር ንስኻ ደግፈና። እግዚኣብሔር ቃልካ ለኣኸልና። ብቃልካ ተዛረበና እግዚኣብሔር። እግዚኣብሔር መንፈስካ ኣብ ማእኸልና ይከልከል። ህላው ህያው ምዃንካ ኣብ ማእኸልና ንስኻ ብቃልካ ርእስኻ ኣግህድ እግዚኣብሔር። ጎይታ ንስኻ ንቃልካ ኣብ ማእኸልና ኣግህዶ። እግዚኣብሔር ኣቦ ምንጪ ኩሉ ሰናይ፣ ምንጪ ኩሉ ጽቡቕ ንስኻ ኢኻ እሞ በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ ኣለና። ኣሜን። እስኪ ንጎይታ ክብሪ ሃብዎ። እግዚኣብሔር ይባርኩም። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ሎማዓንቲ ንምሃሮ ኣርእስቲ ስፍሕ ኢሉ እዩ። ከም ፍቓድ ኣምላኽ በብእዋኑ ንቁሩብ ሳምንታት ክንመሃሮ ኢና። ግን ጎይታ ክድግፈና ኸዓ ክንጽሊ ኢና። ምናልባት ንምሃሮ ዘለና ኣምላኽ ንዓና ኣብ ህይወትና ብግልና ኮነ ከም ማሕበር ኪኖ ማሕበሩ ነዛ ከተማን ነዛ ምድርን ፈውሲ ክገብረና ስለ ዝኽእል እዩ። ስለዚ ንሕና ብእምነት ክንመሃሮ ኢና። ኣምላኽ ከኣ ብኣና ብድኹማት ክዓይ ይኽእል እዩ፣ ክዓይ ድማ እዩ። ክብሪ ንኣምላኽ ይኹን። ስለዚ ኣብቲ ክንመሃር ከለና እግዚኣብሔር ከመይ ዓይነት ሰባት ከም ዝጥቀም ኣብ መጽሓፍ ቅዱስ ብዙሕ እዩ። ንሎማዓንቲ መእተዊ እየ ክገብር። ምንቕቓሕ እንታይ ማለት እዩ? ኣብ ቤተ ክርስቲያን ምንቕቓሕ ኣሎ ክበሃል፣ ኣብ ሃገር ምንቕቓሕ ኣሎ ክበሃል፣ ኣብ ምድሪ ብምሉኣዊ ምናልባት ምንቕቓሕ ኣሎ ክበሃል እንታይ ምስ ዝኸውን እዩ? ወይ እውን ግለሰብሲ ብጣዕሚ መንፈሳዊ ህይወቱ ንቑሕ ዝበሃል መዓስ እዩ? መንፈሳዊ ህይወትና ንቑሓት ከም ዘለና ወይ ድማ ብግልና ቅድም ዝጅምር ደሓር ድማ ኣብ ማሕበርን ኣብ ኪንኡ ዝኸይድን ነገር እንታይ ምስ ዝረአ እዩ ምንቕቓሕ ኣሎ ዝበሃል? ምናልባት ደቂ ሰብ ምንቕቓሕ ኣለዉ ንክበሃል ምናልባት ብዙሕ ገንዘብ ይጽበዩ ይኾኑ ኣይፈልጥን። ብዙሕ ገንዘብ ዘለዋ ማሕበር፣ ብዙሕ ህዝቢ ዘለዋ እውን ክመስለና ክእል እዩ። መዓት ህዝቢ ክህሉ ከሎ ምንቕቓሕ ኣሎ ኢልና ክንትርጉሞ ንኽእል ይኸውን። ምናልባት ካልእ እውን ሎማዓንቲ ምንቕቓሕ እንብሎ ብዙሕ ነገራት ክኸውን ይኽእል እዩ። መጽሓፍ ቅዱስ ቃል ኣምላኽ ምንቕቓሕ ዝብሎ ግን እንታይ ማለት እዩ? ኣብ ግለሰብ፣ ኣብ ማሕበር፣ እዛ ሓዊ እዚ፣ እዛ ሓብቲ እዚኣ ናይ ብሓቂ መንፈሳዊ ምንቕቓሕ ኣለዋ፣ እዛ ማሕበር እዚኣ መንፈሳዊ ምንቕቓሕ ይረኣይ ኣሎ ንክበሃል መምዘኒ መጽሓፍ ቅዱስ ከ ካብ ብሉይ ኪዳን ክሳብ ሓድሽ ኪዳን ክወስደኩም እየ ከም ዝበልኩኹም ቁሩብ እዋን ክወስደኩም እየ። ሎማዓንቲ መእተዊ ክንወስድ ኢና። ንቁሩብ ሳምንታት ክንመሃሮ ኢና። እግዚኣብሔር ህይወትና ክሳብ ዝልውጥ፣ ንዓና ኣብኡ ክሳብ ዘእትወና ከም ፍቓድ ኣምላኽ ክንመሃሮ ኢና። ምናልባት ሎማዓንቲ ዘንበልኩም ተን ዓንቶይ ዘንበብክወን ሕልፍ ኢለ ከሎ ከንብበን እየ። እንታይ ኢሉ መስለኩም እምባቆም? "ዎ እግዚኣብሔር፣ እቲ ዘስማዕካኒ ሰማዕኩ" ኢሉ፣ "ፈራህኩ እውን። ዎ እግዚኣብሔር፣ ንዕዮኻ ኣብ ማእከል ዓመታት ህያው ግበሮ" ኢሉ። ኣብ ማእከል ዓመታት ኣፍልጦ፣ ብቁጥዓ ኸዓ ምሕረት ግበር ይብል ኣሎ። እዚ ቃል እዚ ክገርመኩም መእተዊ ኮነና እዩ። እዚ ምንቕቓሕ እንብሎ ኣብ እንግሊዝኛ ሪቫይቫል ይብልዎ፣ ኣዌኪንግ ይብልዎ፣ ብትግርኛ ኸዓ ምናልባት ሰሚዕኩሞ ትኾኑ ኣይፈልጥን፣ ምንቕቓሕ ዝበሃል ፕሮግራም ኣሎ። ሎሚ ምናልባት ኣብ ናይ ወንጌላውያን ኣብያተ ክርስቲያናት ብዙሕ ግዜ እዚ ቃል እዚ ዝውቱር ኣይኮነን። ቀደም ግን ዝውቱር ነይሩ። ኣብ ገለ ገለ ማሕበራት ምንቕቓሕ ኢሎም ፕሮግራም ይገብሩ። ምንቕቓሕ ተባሂሉ ንመዓልታት ዝኸይድ ፕሮግራም ይገብሩ። እዚ ምንቕቓሕ ዝበሃል እንታይ ማለት እዩ? እግዚኣብሔር ንህዝቡ ከንቅሖ ምእንቲ፣ ህዝቡ ናብ ኣምላክ ገጹ ብሓቂ ብትኽክል ክነቅሕ ምእንቲ ክህሉ ዘለዎ ወይ ከዓ ክህሉ ኣለዎ ኢሎም ዝገብርዎ ዝተፈላለየ ፕሮግራማት ኣሎ። ሎማዓንቲ ግን እቲ ፕሮግራም ዘይኮነ ዘድልየና እንታይ ማለት እዩ? ስለዚ እንታይ ማለት ምዃኑ፣ እምባቆም እንታይ ከም ዝብል ዘሎ ጽንሕ ኢለ ክትርጉሞ እየ። ዘካርያስ ከዓ እንታይ ኢሉ? "ኣብ ልዕሊ ቤት ዳዊትን ኣብ ልዕሊ እቶም ኣብ ኢየሩሳሌም ዝነብሩን መንፈስ ጸጋን ምህለላን ክኹዖ እየ" ኢሉ። እግዚኣብሔር እኳ እዩ። ንሳቶም ከዓ ንዓይኒ እቲ ዝወግእዎ ክጥምትዎ እዮም። ከምቲ ንሓደ ውሉድ ዝበኺሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝንሉ እዮም ኢሉ። ዝገርመኩም፣ እዚ ዘንብቦ ዘለኹ ሕጂ ዳሕራይ ጽቡቅ ጌርኩም በብቕንያቱ ክንመሃር ከለና ክሰምዕዎ ስለ ዝኾንኩም እቲ ሓሳብ ኣስተብህልሉ ኢኹም። እዘን ሓሳብ እዚኤን ኣብ ልብኹም ኣንብርወን፣ ትርጉሙ ክርድኣኩም ከሎ ሽዑ ቀስ ኢለ ክዛረብ ከለኹ እዛ ሓሳብ እዚ ክትረኽብዎ ክትጅምሩ ኢኹም። ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትበናን ኢኻ ኢሉ ዳዊት። ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትበናን ኢኻ ኢሉ። ሕጂ እምበኣር ኣሕዋተይ፣ ቅድሚ ነዚ ቃላት እዚ ምትርጓመይ ኣብ ታሕቲ ጽቡቅ ገይረ እናተርጎምክዎ ክኸይድ ስለ ዝኾንኩ፣ መጀመርያ ሕቶይ ምንቕቓሕ ማለት እንታይ ማለት እዩ? ወይ ከዓ ብእንግሊዝኛ ሪቫይቫል ማለት እንታይ ማለት እዩ? ኣዌኪንግ እንታይ ማለት እዩ? ገለስ ግዜሲ እግዚኣብሔር ንህዝቡ ምንቕቓሕ የእትዩ። ኣብዚ ማሕበር እዚ ምንቕቓሕ ይረአ ኣሎ፣ ኣብ ገለ ሃገራት ምንቕቓሕ ኣሎ ክንብል ከለና እንታይ ማለት እዩ? መጽሓፍ ቅዱሳዊ ዝኾነ ምንቕቓሕ እንታይ ማለት እዩ? መጀመርያ ምንቕቓሕ ዝበሃል ኣምላኽ ብስልጣኑ ዝወስዶ ተበግሶ እዩ። ኣምላኽ ናብ ህዝቡ ክመጽእ ከሎ ማለት እዩ። ምንቕቓሕ ማለት ሎማዓንቲ ምናልባት ክትስንብዱ ትኽእሉ ኢኹም። ምኽንያቱ ምንቕቓሕ ኢልና እንሓስቦ ኣነ ንስኻትኩም ካልእ ክመስለኩም ይኽእል ነይሩ ክሳብ ሎማዓንቲ። ምንቕቓሕ ማለት ዝገርመኩም ኣብ ማእከል ህዝቢ ኣምላኽ መንፈስ ጸጋን ምህለላን እግዚኣብሔር ክኹዑ ከሎ ማለት እዩ። ክዛረብ ከለኹ ገና ክኸይድ ስለ ዝኾንኩ ንሳምንታት ክትዕገሱኒ ኢኹም። ብፍላይ ብዙሕ ነገር ክህልዎ እዩ ኣብ ውሽጡ። መብዛሕትኡ እዋን ምንቕቓሕ ዝብል መጽሓፍ ቅዱስ ወይ ከዓ እዚ ቃል እዚ ካበይ ከም ዝመጸ ከርእየኩም እንዲ። እዚ ምንቕቓሕ ዝብል ኣብ ትግርኛ ኮነ ኣብ እንግሊዝኛ ካበይ ከም ዘምጽዎ ክንሪኦ ኢና። ነገር ግን ኣምላኽ ኣብ ህዝቡ ጸጋ ምህለላ ክኹዑ ከሎ፣ ህዝቢ ኣምላኽ ክምህለል ክጅምር ከሎ እሞ ከምቲ ንሓደ ውሉድ ዝወግእዎ ከም ንሓደ ውሉድ ገይሩ ክበኪ ከሎ፣ መሪር ሓዘን ክሓዝን ከሎ ከምኡ እዩ። ምናልባት ቀስ እንዳበልኩ ክገልጾ እየ። ምንቕቓሕ ዝፍለጠሉ ዝገርመኩም ቀንዲ መገዲ ንሕጂ እዚኣ ክህበኩም። ድሓረ ጽቡቅ ገይረ ክዝርዝር እየ። ብዙሕ መገድታት ኣለዎ። ኣብ ምንቕቓሕ ተኣምራት ክህሉ ይኽእል እዩ፣ ሓይሊ ክህሉ ይኽእል እዩ፣ ልሳናት ክህሉ ይኽእል እዩ። ኣብ ኩሉ ምንቕቓሕ ግን ኣይኮነን ከምኡ ዘሎ ዝገርመኩም። ኣብ ኩሉ ምንቕቓሕ ዘሎ ብፍላይ ግን ዳሕራይ ከርእየኩም እቲ ብፍላይ ግን መንፈስ ምህለላ እዩ። መንፈስ ንስሓ እዩ። ኣምላኽ ንህዝቡ ናብ ንስሓ ክመልሶ ከሎ ኣዝዩ ካብ ውሽጡ ተመሪሩ ፍሉይ ዓይነት ርትዒ፣ ዘይንቡር ርትዒ ኣብዚ ውሽጡ ሰብሲ እንታይ ይመስለኩም? ኣምላኽ ኣብ ማእከል ህዝቢ ክመጽእ ከሎ፣ እስከ ሎማዓንቲ እግዚኣብሔር ኣብ ማእከልና ኣሎ ብእምነት። እግዚኣብሔር ክወርድ ከሎ መን እሞ ክህብ ኢሉ ኢሳያስ። እንተ ትወርድ ሰማያት ጨንዲሕካ ኢልዎ። እግዚኣብሔር ሰማያት ጨንዲሑ ኣብ ማእከል ህዝቡ ክመጽእ ከሎ ብኽብሩ ህዝቢ ኣምላኽ እንታይ ይስምዖ መስለኩም? ክበኪ ይጅምር። ፍሉይ ዓይነት ርትዒ ይስምዖ። እቲ ርትዒ ንቡር ርትዒ ኣይኮነን። ዘይንቡር ርትዒ ይስምዖ እሞ ኩሉ ሰብ ፍሉይ ዓይነት ንስሓ፣ ሓቀኛ ንስሓ፣ ተነሲሕዎ ዘይፈልጥ ንስሓ ክንሳሕ ይጅምር። ኣምላኽ ከመይ ፍቕሪ ምዃኑ ክረኣዮ ይጅምር። ደም የሱስ ክርስቶስ ጥራይ ከም ዘጽርዮ ይረኣዮ እሞ ንሞት የሱስ ክርስቶስ እውን ክደንቆ ይጅምር እሞ ብፍቕሪ ኣምላኽ ኣዝዩ ይምሰጥ። ምስ ኣምላኽ ሕብረት ክገብር ይናፍቕ። ምስ ኣምላኽ ይሓብር። ኣምላኽ ኣብ ማእከል ህዝቡ ስለ ዝመጽእ ምስ ኣምላኽ ሓደ ይኸውን። ቅድሚ በብእዋኑ ቅድሚ ምኻደይ ኣብ ቀረባ እዋን ኣብ ሓደ ቤተ ክርስቲያን ምንቕቓሕ ኣትዩ ኢሎሞ ክምስክር ከሎ ሓደ ካብቶም ኣገልገልቲ ክዛረብ ከሎ እንታይ ኢሉ መስለኩም? ረቡዕ ረቡዕ ጸሎት ነይርና ኢሉ። ናይ ረቡዕ ጸሎት ነይራትና ኢሉ። ክንጽሊ ኣምሲና ኩሉ ሰብ ማኪንኡ ኣልዒሉ ገዝኡ ምስ ከደ ሒደት ሰባት ኣብቲ ጉባኤ ነይሮም ተሪፎም፣ ገሊኦም ሻሂ ይሰትዩ፣ ገሊኦም ድማ የዕልሉ ነይሮም። እቶም ኣገልገልቲ መብዛሕትኦም ገገዝኦም ከይዶም። ብታሪክ ብዙሕ ክዛረብ እንዴ፣ ኣምላኽ በብእዋኑ ሎሚ እውን እግዚኣብሔር ንህዝቡ የንቅሕ እንድዩ። ነገር ግን ናይዚ ሰብ እዚ ምስክርነት ዝመሰጠኒ እንታይ እዩ? ኩሎም ህዝቢ ኣምላኽ ስለ ዝኾኑ ሒደት ሰባት ነይሮም። ድሓር ኣብቶም ሒደት ሰባት ሓደ ወዲ ሽዑ ኣምላኽ ኣብቲ ጉባኤ መፅዩ። ክብሪ ኣምላኽ ብፍሉይ ኣብቲ ጉባኤ ምስ መፀ፣ ኣምላኽ ክመፅእ ከሎ ሰብ ከይመስለኩም፣ ኣምላኽ ክመፅእ ከሎ ሰማይ ኣምላኽ መፂኡ ክበሃል ከሎ ከምዚ ንቡር ከይመስለኩም። ኣብቲ ጉባኤ ዝነበሩ ናይ መጀመርያ ናይ እግዚኣብሔር ክብሪ ዝተንከፈ ሰብ ናብቲ ቅድሚት ወፂኡ ፍሉይ ዓይነት ርትዒ ረቲዕዎ ክንሳሕ ጀሚሩ። ክበክን ከልቅስን መሪር ሓዘን ክበኪ ጀሚሩ። ምኽንያቱ ከመይ ዝበለ ሓጢኣተኛ ምዃኑ ነቲ ክብሪ ምስ ረኣዮ፣ ደሓር ካብኡ ሓሊፉ ከዓ ብዘሎ እቶም ኣብኡ ዝተረፉ ጉባኤ ከዓ ኩሎም ክንስሑን ክበኽዩን ጀሚሮም። ደሓር እቲ ጉባኤ 10 ምሸት ዝነበረ ሰዓት 1 ለይቲ ኮይኑ፣ ሰዓት 1 ምስ ኮነ እቲ ክብሪ እናወሰኸ ስለ ዝኸደ ገለ ሰባት ቴሌፎን ደዊሎምሎም ደቂሶም ዝነበሩ ኣገልገልቲ ኩኑ ምእመን ኩሎም ገሊኦም ብጃማ ገይሮም ገሊኦም ቱታ ገይሮም ናብ ቤተ ክርስቲያን። ዘዝኣተወ ኣብቲ ናይ እግዚኣብሔር ክብሪ ክኣቱ ስለ ዝጀመረ ክንሳሕ ጀሚሩ ኣብቲ ክብሪ ኮይኑ። ምኽንያቱ ክብሪ ኣምላኽ የፍሪ ኣሕዋት። ሎሚ ትፈልጡ ዲኹም ሰብ ስለምንታይ ይደፍር? ረቡዕ ምሸት ዝኣተውስ ክሳብ ቀዳም ኣብቲ ጉባኤ ከመይ መዓልቲ ንጽባሓይቱ ስራሕ ነይርዎም ዶ ስራሕ ነይርዎም ይኸውን፣ ሓዳር ነይርዎም ይኸውን። ኣብቲ ክብሪ ምስ ኣተው ግን ኣብኡ ኮይኖም ክንስሑን ክብሪ ኣምላኽ ክለማመዱን ምስ እግዚኣብሔር ክሓብሩን ሰለስተ መዓልቲ ጌርና ኢሉ። እግዚኣብሔር ግን ከንቅሕ ክጅምር ከሎ ቅድም ብቤት እዩ ዝጅምር። ዝገርመኩም ኣብ ቤቱ እሞ ይመጽእ ቅድሚ ደገ ምኻዱ ቤተ ኣምላኽ ይቅድም። ካብ ቤቱ እግዚኣብሔር ከንቅሓ፣ ንቤቱ ከንቅሓ ይጅምር። ንህዝቡ ከተንስኦ ይጅምር። ንህዝቡ ናብታ ክብሪ እግዚኣብሔር ኣምላኽ ጨንዲሑ ኣብ ማእኸል ህዝቡ ይመጽእ እሞ ህዝቢ ኣምላኽ ብርትዒ ምስ ተመልአ፣ ክብሪ ኣምላኽ ምስ ተንኮፎ ተረፍ ሽዑ ንደገ ይኸይድ። እምበኣር ምንቕቓሕ ማለት እንታይ ማለት ይመስለኩም? እቶም ኣብ ኣጋሞት ዘለዉ ደቂሶም ዳርጋ ረሲዖሞ ደኺሞም ዘለዉ ህዝቢ ኣምላኽ ንቤት ኣምላኽ ንምምጻእ ሓይሊ ዝስእኑ፣ ንዳርጋ ትልኽ ዝብሉ ዘለዉ ህዝቢ ንዓታቶም እዩ እግዚኣብሔር እንታይ ኢልዎ ዕንባቆም ኣብ ማእከል ዓመታት ህያው ግበሮ ዝብል ዘሎ። ኣንቅሓዮ፣ ኣተንስኣዮ፣ ኡፍ በለሉ። ኣንታ እግዚኣብሔር ይብሎ ኣሎ። ዕንባቆም እንታይ ዝብሎ ዘሎ መሰለኩም? እግዚኣብሔር ብኤርምያስ ኣቢሉ ንእስራኤል ክቐጽዓ ምዃኑ፣ እስራኤል ብምሉኣ ንስደት ክትከይድ ምዃና፣ ይሁዳ እውን ብባቢሎን ክትግዛእ ምዃና ን70 ዓመት ዝኣክል ትንቢት ከም ዘሎ ይፈልጥ ነይሩ። ስለዚ ኣብ ማእከል ዓመታት ደቂ እስራኤል ክጠፍኡ ምዃኖም ይፈልጥ እዩ። ናይ መጨረሻ ፍርዲ ምህላው ይፈልጥ እዩ። ስለዚ እንታይ ይብል ኣሎ እግዚኣብሔር? ኣንታ እግዚኣብሔር ንዕዮኻ ኣብ ማእከል ዓመታት ነዚ ዝመውት ዘሎ ዝመስል፣ ነዚ ዝጠፍእ ዘሎ ህያው ግበሮ። እንደገና ኣተንስኣዮ። ነዚ ሓይሊ ስኢኑ ዘሎ ህዝቢ፣ ነዚ ደኺሙ ዘሎ ህዝቢ፣ ነዚ ኣብ ቤት ኣምላኽ ንምግልጋል ዝልመን ዘሎ ህዝቢ፣ ናብ ቤት ኣምላኽ ንመጽእ ብክንደይ ሓይሊ ዝመጽእ ዘሎ፣ ዝቃለስ፣ ድኻም ዝገባገቦ ዘሎ ህዝቢ እንደገና ኣተንስኣዮ። ትፈልጡ ዲኹም? ኣብ ቤት ኣምላኽ ቤተ ክርስቲያን ንባዕላ የሱስ ክርስቶስ ሓደ መዓልቲ ከምዚ ኢልዋ፣ ህያው ተብሂልካ ትጸዋዕ ኣለኻ፣ ግናኸ ኣቤት ምውት ኢኻ። ምዉታት ስለ ዘለዉ እዮም እግዚኣብሔር ክተንስኦም ዘለዎ። ቤተ ክርስቲያን መይታ ክትከውን ትኽእል እያ። ኣመንቲ መይቶም ክኾኑ ይኽእሉ እዮም። ኣገልገልቲ መይቶም ክኾኑ፣ ምትንሳእ የድልየና እዩ ማለት እዩ። እንደገና ምንቃሕ። ስለዚ ሆሴዕ ከምዚ ኢሉ፣ ድሕሪ ክልተ መዓልቲ ህያዋን ክገብረና እዩ፣ ብሳልሰይቲ መዓልቲ ኸኣ ደው ከብለና እዩ፣ ኣብ ቅድሚኡ ብህይወት ክንነብር ኢና። ዝገርመኩም፣ እዚ ምንቕቓሕ ዝብሎ ዘለኹ እንታይ? እንደገና ምትንሳእ፣ ነቶም ዳግም ዝተወልዱ፣ ነቶም እንደገና ዝተወልዱ ድሒኖም ዝነበሩ እሞ ሓይሎም ዝጠፍአ፣ ዝተዳኸሙ፣ ዝማህመኑ፣ ሓይሎም ዝሰኣኑ እንደገና ህያው ክገብሮም። ህይወት ዝህብ ብጀክኡ የለን። ዝገርመኩም፣ ሰብ ብሓይሉ ክብርትዕ ኣይክእልን እዩ። ስለዚ ድማ እግዚኣብሔር ኣነ እቐትል ህያው ከኣ እገብር። ገርመኩም፣ ንሰብ ህያው ክገብሮ ዝኽእል፣ ንሰብ መንፈሳዊ ህይወቱ ከበርትዖ ዝኽእል፣ ንማሕበር ከተንስኣ ዝኽእል፣ ንማሕበር ከልዕላ ዝኽእል እግዚኣብሔር ባዕሉ ጥራይ እዩ። ኣብቲ ዕሙቕ ኢልና እንተርኢናዮ፣ ኣብቲ ሕጥቦ ጽሑፍ ናይ እምባቆም፣ እምባቆም ተስፋ ምስ ቆረጸ በቲ ህዝቢ፣ እቲ ህዝቢ ዓልዩ ምስ ረኣዮ፣ እቲ ህዝቢ ደኺሙ ምስ ረኣዮ፣ ኣንታ እግዚኣብሔር ንዕዮኻስ ኣብ ማእከል ዓመታት እንደገና እባ ተንስኣዮ። ኣንታ እግዚኣብሔር ቀደም ዕዮኻስ ኢልዎ። ብቐደም ብዘመን ኣቦታትና ግብርስ ኣቦታትና ኣዘንትዮምልና በእዛንና ሰሚዕናዮ ኢና ኢሉ ዳዊት። እቲ ህያው ግብርኻሲ ቀደም ኣቦታትና ኣዘንትዮምልና፣ ቀይሕ ባሕሪ ዝኸፈልካ፣ ዮርዳኖስ ዘቖምካ፣ ሕጂ ደኣ ኣበይ ኣለኻ? እግዚኣብሔር ናብ ሃዋርያት መንፈስካ ዘፍሰስካ፣ ብሃዋርያት ትምህርትን ተኣምራትን ዝገበርካ፣ እግዚኣብሔር እዚ ኩሉ ተኣምራት ዝገበርካ፣ ኣቦታትናስ ከም ሂስትሪ፣ ከም ታሪኽ ነጊሮምና እዮም። ሕጂ ደኣ ኣበይ ኣለኻ? ኣብ ማእከል ዓመታት ኦ እግዚኣብሔር ንዕዮኻ እንደገና ህያው ግበሮ። ግብሪ ኣእዳውካ ዛንታ ከም ምዃን ኣቑሞ፣ ዛንታ ጥራይ ኮይኑ፣ ነበረ ጥራይ ኮይኑ። ሕጂ ግና ካብ ዛንታ ምዃን ኣብ ማእከል ዓመታት ኦ እግዚኣብሔር ንግብርታትካ፣ ንዕዮኻ፣ ንመንፈስካ ኣብ ማእከል ቤትካ፣ ኣብ ማእከል ህዝብኻ እንደገና ህያው ግበሮ። ንህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትህበናን ኢኻ? ዝገርመኩም፣ እንደገና ህይወት ዶ ኣይክትህበናን ኢኻ? እንደገና ኣይተንስኣልናን ዲኻ እግዚኣብሔር? እንደገና። እዚ ቃል እዚ ናይ እብራይስጥ ቻያህ ዝብል ቃል እዩ። እንደገና ምብርባር፣ እንደገና ምትንሳእ፣ እንደገና ምጉያይ። እዚ ንኣመንቲ ኣሕዋተይ፣ ኣመንቲ ክኾንዎ ዝግብኦም፣ ኣመንቲ ክኾንዎ ዝግባእ እዩ። ኣመንቲ ብዘየገድስ ምንቕቓሕ ክመጽእ ከሎ ዝገርመኩም፣ ዳሕራይ እውን ከርእየኩም እዩ ሓደ ኣብነት። ኣምላኽ ከንቅሕ ከሎ፣ ኣምላኽ ከተንስእ ከሎ፣ ኣምላኽ ንሃገር ከተንስኣ እንድሕር ደልዩ፣ ሎሚ ንዓይ ንዓኻትኩም ጨኒቕና እምበር ዶ? ዋ፣ ንኣምላኽ ዳ ካብ ዓለም ከየውፅዎ? ከምኡ ይብለኩምን? ኣብ ሜድያ ኩሉ ደፊኦም እዮም። ኣብ ኩሉ ቦታ ዝበሃል የብሉን እግዚኣብሔር ሎሚ። ስም የሱስ ዝጽውዕ ንሱ ደፊኦሞ ኣለዉ። ብኩሉ እንትንኡ ተደፊኡ ኣሎ። ዝገርመኩም፣ ኣማኒ እንድሕር ኮይኑ፣ ክርስትያን እንድሕር ኮይኑ ብዙሕ ስደት ይረኽቦ። ንእግዚኣብሔር ኣብዚ ምድሪ እዚ ዳርጋ ቦታ እናጸበቦ፣ እናውጽእዎ፣ እናውጽእዎ ይኸዱ ኣለዉ። ዝገርመኩም ኣምላኽና ይመጽእ ስቕ ድማ ኣይብልን። ኣምላኽና ብርቱዕ እዩ ኣሕዋተይ። እግዚኣብሔር ሓንቲ ኢሉ እንድሕር ጀሚሩ ዝገርመኩም ዓለም ሙሉእ ይገላበጥ። የሱስ ክርስቶስ ጎይታ እዩ። ቅድሚ 100 ዓመት ከባቢ ዝኸውን ኣብ ዌልስ እምነት ከምዚ ሕጂ ዘለናዮ ኣምላኽ የለን ዝበሃል ትምህርቲ እናበዝሐ ብዙሓት ሰባት ክዓልዉ ምስ ጀመሩ፣ ሓደ መንእሰይ ወዲ 26 ዓመት ኣምላኽ ኣብ ልቡ 100,000 ሰባት ክድሕኑ ምዃኖም ልቡ ተሰሚዕዎ። ደሓር ኣብ ገዝኡ ለይቲ ለይቲ ክጽሊ ጀሚሩ። ሓደ 5 ሰዓት፣ 4 ሰዓት ይጽሊ፣ ሓንሳብ እውን ሰዓት ሰዓት ይጽሊ ኢሉ ባዕሉ። ብድሕሪኡ ኣብ ዓለም ካብ ዝተፈጸመ ናይ መጽሓፍ ቅዱስ ታሪኽ ተመራመርቲ ዝዓበየ ይብልዎ። ዝገርመኩም ዝዓበየ ምንቕቓሕ። እዚ መንእሰይ እዚ ናብ ዓዱ ከይዱ ኣብ ሓንቲ ንእሽተይ ዓዲ ኣብቲ ቤተ ክርስቲያን ተራ ሰብ እዩ። ነቲ ኣገልጋሊ እንታይ ኢልዎ? ሎማዓንትስ ጸሎት ክንጽሊ፣ ናይ ሶኒ ፕሮግራም ነይራቶም መስለኒ። ሓደ መዓልቲ ድሕሪ ፕሮግራም ምስ ተወደአ ክጽልዩ ጀሚሮም። ሕጂ እንታይ ኢሎሞም? ሒደት ሰባት ኮይኖም ክጽልዩ፣ ክጽልዩ፣ ክጽልዩ ከለዉ እግዚኣብሔር ኣብቲ ቦታ ክመጽእ ጀሚሩ። እግዚኣብሔር ኩሎም እቶም መንእሰያት፣ እቶም ዝእከቡ ነበሩ ቆልዑት እዮም፣ ብዕድመ መንእሰያት እዮም። እሱ ንባዕሉ መንእሰይ እዩ። እቶም ዝጽልዩ ዝነበሩ ምስኡ መንእሰያት እዮም። እቶም ዓበይቲ ይኸዱ እዮም። ደሓር ኩሉ ግዜ ክጽልዩ ምስ ጀመሩ፣ ኣብ ሶኒ ሶኒ ነይራቶም ጸሎት ክጽልዩ ክጽልዩ ከለዉ እግዚኣብሔር ክመጽእ ከሎ ኣብቲ ሰብ ክንደይ ሰብ እኮም ነይሮም? 17 መንእሰያት። ደሓር ግን ኣብ ማእከሎም ኣምላክ ክመጽእ ስለ ዝጀመረ ኣብ ማእከሎም ርትዒ ክጅመር ጀሚሩ። ናይ መጀመርያ ሓንቲ ጓል ተሲኣ እንታይ ኢላ? ኣነስ ካብቲ ኣብ ውሽጢ ኣብቲ ከባቢ ህላውነት ኣምላኽ እግዚኣብሔር ከም ዝመጸ ክብሩ ከም ንየሱስ ኣዝየ ዘፍቅሮ ኢላ። ኩሉ ሰብ ክበክን ከምቲ ዘንበብኩልኩም ዓንተ ወይ ከምቲ ውሉዱ ዝሞተ ከምኡ መሪር ብኽያት፣ ምኽንያቱ ኣብዚ ውሽጡ ርትዒ። ደሓር ወለዲ ኸዓ ኣብ ደቆም ዝነበረ ነገር ምስ ረኣዩ ክከታተሉ ኸዓ ደቆም ምስ መፁ ኸዓ ወለዲ ኸዓ ብኡ ቢሎም ናብቲ ናይ እግዚኣብሔር ክብሪ ድሕሪ ወለዲ ድማ እንዳበሉ ናብ ብዘሎ ዌልስ፣ ናብ ብዘሎ ዓዲ እንግሊዝ፣ ናብ ኣሜሪካ፣ ናብ ብዘሎ ልሂሙ። ሓደ ናይ ምንቕቓሕ ባህሪ ይልሕም። መንፈስ ኣምላኽ ስለ ዝኾነ፣ ናይ ሰብ ዕዮ ስለ ዘይኮነ፣ ናብ ካልኦት ሰባት ይልሕም እሞ ንሶም እውን ይቕጽልዎ። በዚ እዋን እዚ ኣብ ዌልስ ገበን ዝበሃል ድዩ ኣሎ ኮይኑ? ፖሊስ ስራሕ ስኢኖም፣ ምኽንያቱ ኩሉ ሰብ፣ እዚ 100 ዓመት እኳ እዩ፣ ኩሉ ሰብ በቲ ዝነበሮ ንስሓ ምንቕቓሕ እንታይ ገብረ ካብ መስለኩም? ናይ ህይወት ለውጢ ኣምፅኡ ሰብ። ስርቂ የለን፣ ምቅታል የለን፣ ክፍኣት የለን። ምኽንያቱ ኣብቲ ናይ እግዚኣብሔር ክብሪ ዘለዎ ኣብኡ ሓቀኛ ንስሓ፣ ሓቀኛ ርትዒ ካብ ውሽጢ። ደሓር መጽሓፍ ኣብኡ ኣብ ታሪኽ ገለ ዝሰሓቐኒ ካብ ታሪክ ከንብቦ ከለኹሲ ኣፍራስን ኣባቕልንሲ ምእዛዝ ኣብየን። ምኽንያቱ ኢሎም ከም ዝፈልጥዎም ደቂ ዓድና እንግሊዛውያን ኣብ ኣፎም ጸርፊ ኣለዎም። ክጻረፉ ማለት እዮም። ንፒሮ ንወረቐት ጸርፊ ምሽ ትፈልጡ እንዲኹም። ሕጂ ነቶም ኣፍራስ ከኣ እንድሕር ጸሪፍካዮም ኢኻ ዝኸዱ ነይሮም። ሕማቕ ቋንቋ ክተውፅኣሎም ኣለካ፣ ክጸርፎም ኣለካ፣ ከምኡ እዮም ለሚዶም። እዞም ሰራሕተኛታት ኩሎም በዚ ርትዒ እዚ ምስ ተመልኡ ካብ ኣፎም ጸይቂ ዘበለ፣ ክፉእ ቋንቋ ዘበለ መንፈስ ቅዱስ ስለ ዘዛዓጎ የሱስ ጎይታ እዩ። ኣይንጻረፍን። ነቲ ፈረስሲ ኣታ ብሩኽ ኪድ እንዶ ብልዎ። እቲ ፈረስ ከዓ ብሩኽ ተባሂሉ ስለይፈልጥ ኣይከይድን ኢሉ እምቢ ኢሉ። ቅድሚኡ ጸርፊ እዩ ለሚዱ። እቶም ኣባቕልሲ ኣሸጊሮሞም፣ ምኽንያቱ ብጸርፊ እዮም ዝኸዱ ነይሮም። ጸርፊ ቋንቋ እዮም ዝሰምዑ። ሽዑ ግን ጸርፊ ዝበሃል የለ ኮይኑ። ኣብ ዘሎ ከተማ እንድሕር ከይድካ ኣብ ሓደ ኩርናዕሲ ዋላ ስቕ ኢሎምሲ እቲ መንፈስ እንዲመጽኡ ስቕ ኢሉ ዘዕልሎ ሰብሲ ብዛዕባ ናይ እግዚኣብሔር ህላውነት ብዛዕባ ወይ ይበክል ኣሎ ሰብ። ሓደ መዓልቲ ኢሉ ሓደ ሰብኣይሲ ኣብ ትሬን ስቴሽን ከይዱ እንታይ ኢልዎ ነቲ ሸያጢ ትሬን ትኬት፣ ስምዓኒ እንዶ ኢልዎ። እዚ ምንቕቓሕ ዘለዎ ቦታስ ኣበይ ኢልዎ። ትኬት ምስ ቆረጸሉ እንታይ ኢልዎ? ኣብ ትሬን ክትረኽቦ ኢኻ ኢልዎ። ትሬን ምስ ሰቐልካ ንባዕሉ ኣብኡ ኦረዲ እግዚኣብሔር ክወርድ ከሎ ጨንዲሑ። ዝገርመኩም እግዚኣብሔር መን እሞ ክህብ ሰማያት ጨንዲሕካ ተተወርድ ኣኽራን ኣብ ቅድሜኻ ነይ ነይ ንበሉ ኢሉ። ኣምላኽ ክመጽእ ከሎ፣ እግዚኣብሔር ክወርድ ከሎ፣ እግዚኣብሔር ኣብ ማእከል ህዝቡ ክመጽእ ከሎ፣ ዝገርመኩም እዚ ከቢድ ዝመስል፣ እዚ ጭንቀት ዝመስል፣ እዚ ሕማቕ ቋንቋ፣ እዚ እንሰምዖ ከመይ ገይሩ ይኹን ብምሉኡ እግዚኣብሔር ጸራሪጉ፣ ቅድም ካብ ህዝቡ፣ ደሓር ካብ ከተማ፣ ካብ ሃገርን ክርሕቕ ይከኣሎ እዩ። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ዝገርመኩም እዚ መንእሰይ እዚ ተራ መንእሰይ። ምንም ነገር ዘይብሉ፣ እዝነት እንደይብሉ፣ ፍልጠት እኳ ብዙሕ ዘይብሉ፣ ሲምፕሊ መንፈስ ኣምላኽ ግን ክመጾ ጀሚሩ። መንፈስ ኣምላኽ እግዚኣብሔር ኣብ ጉባኤ ይመጽእ እሞ ኣብቲ ኣብ ዘሎ ፖሊስ ስራሕ ስኢኖም። ብፍላይ ዝገረመኒ ምንቕቓሕ ክህሉ ከሎ ኣብቲ ሕብረተሰብ ከይተረፈ ለውጢ ይገብር። እምበኣር ከምዚ እንድሕር ኮይኑ ምንቕቓሕ ከመይ ኢልና ክንኣትዎ ግባኣና? ከም ዝበልኩም መእተዊ ሎማዓንቲ ንእሽተይ ክዛረብ እየ። መጽሓፍ ቅዱስ መዝሙር ዳዊት ምዕራፍ 19 ከምዚ ኢሉ ቁጽሪ 7፣ ሕጊ እግዚኣብሔር ፍጹም ኢሉ ንነፍሲ ይመልሳ፣ እንደገና ህያው ይገብራ። ምስክር እግዚኣብሔር እሙን እዩ፣ ንገርሂ የጡ። እዚ ንነፍሲ ይመልሳ ዝብል ዘሎ ተሓሊላ ዝነበረት፣ መይታ ዝነበረት፣ ኣብ ሙማት ዝነበረት ነፍሲ እንደገና ህያው ይገብራ። መጽሓፍ ቅዱስና ጴጥሮስ ኣብ ካልኣይ ምዕራፍ ግብረ ሃዋርያት ኣብቲ ውዑይ ምንቕቓሕ ዝነበረሉ መንፈስ ኣምላኽ ናብ ምድሪ ምስ መጸ፣ መንፈስ ኣምላኽ ኣብ ኢየሩሳሌም በናቒሩ ምስ መጸ እሞ ንፋስን ምንዓዓብን ምስ ኮነ፣ እቶም ህዝቢ ምስ ተኣከቡ፣ ጴጥሮስ ቃል ኣምላኽ እዩ ተዛሪቡ። እስከ ተዛረቡ እስከ ንበልኩም። ካብዚ ቄናን ወለዶ ደሓኑ እናበለ ኸዓ ብዙሕ ቃል መስከረሎምን ማዕዶምን። እዚኣቶም እቶም ሽዑ ዘረቡ ባህ ኢልዎም ተቐበሉ፣ ተጠምቁ። በታ መዓልቲ እያ ኣስታት 3000 ነፍሳት ናብታ ማሕበር ተወሰኻ። ዝገርመኩም ጴጥሮስ ቃል ኣምላኽ እዩ ዝዛረቦም ዘሎ። ጴጥሮስ ዝሰምዕዎ ሓይሊ ነይሩ፣ ድምፂ ነይሩ። መንፈስ ቅዱስ ኣብ ነፍሲ ወከፎም ወሪዱ እዩ። ኣምላኽ ኣብ ማእከል ህዝቡ መጺኡ። ነገር ግን ጴጥሮስ ነቶም ህዝቢ ምስ ተኣከቡ ቃል ኣምላኽ ኢየሱስ ክርስቶስ ንሱ ክርስቶስ ምዃኑ፣ ወዲ ኣምላኽ ምዃኑ ከም ዝተንስአ፣ ሕጂ ኸዓ ኣብ የማን ኣምላኽ ከም ዝተቐመጠ ከምኡ እናበለ ንዑ ክቕበልዎ ከም ዘለዎም ብዘይካ ብኡ ካልእ መድሓኒ ከም እናበለ ካልእ ቃል እውን መስከረሎምን መዓዶምን። መጽሓፍ ቅዱስና ብዙሓት ባህ ኢልዎም ንጎይታ ተቐበሉ። ኣብቲ ክፍሊ እንድሕር ርኢና ኣብ ድሕሪት እንታይ ይብለና ምስለኩም? ሽዑ ድማ ኣብ ዘሎ ነፍሳት ፍርሃት ኮነ። ናይ ምንቕቓሕ ባህሪ ዝገርመኩም ሰብ ይፈርህ፣ ኣብ ቤት እግዚኣብሔር ይፈርህ። ፍርሂ ኢኻ ትርእየሉ። እቲ ፍርሂ እዚ ቅዱስ ፍርሂ እየ ዝብል ኣለኹ። ትማሊ ኤርሚላ ሓወይ ዝምህሮ ዘሎ ፍርሂ ማለት ነበረ ኣይኮንኩን። እዚ ፍርሂ እዚ ቅዱስ ፍርሂ ካብቲ ምስ ኣምላኽ፣ ኣምላኽ ክመጽእ ከሎ እሞኒ ኣብ ጥቓኻ ክመጽእ ከሎ ዝስምዓካ ቅዱስ ጽቡቕ ፍርሂ፣ ኣብ ቅድሚ ህላውነቱ ካብ ምህላውካ ተላዕለ ዝስምዓካ ቅዱስ ፍርሂ፣ ኣብ ኩለን ነፍሳት ድማ ፍርሃት ኮነ ይብለና። እምበኣር ህዝቢ ኣምላኽ ኮነ ብግልና ኮነ ንደፍር መዓስ መስለኩም? ደፋራት እንድሕር ኮይንኩም በዚ ቃል መሰረት ድገርመኩም ንዓይ ካብ ርእሰይ ጀሚረ። ምኽንያቱ እግዚኣብሔር ኣብ ዘለዎ ኣሎ ኣሎ። ህላውነቱ እንድሕር ስማዓካ ኮይኑ ድምፅኻ ዓው ንምባል እኳ ትፈርህ። እግዚኣብሔር ኣሎ። ኣብ ሉቃስ 8 ምዕራፍ ቁፅሪ 8 ኣብኡ እንታይ ይብለና ጎይታ? ንቃል ኣምላኽ ብዘርኢ ይምስሎ። እዚ ዘርኢ እዚ ይዝራእ እሞ ገሊኡ ኣብ ጽቡቕ መሬት ገሊኡ ኸዓ ኣብ እሾኽ ከም ዝዓልብ ይዛረበና። ነገር ግን ካልእ ኸዓ ኣብ ጽቡቕ ምድሪ ወደቐ፣ ብቆለ 100 ካዕበት ድማ ፈረየ። እዚ ምስ በለ እቲ ሰምዕ እዝኒ ዘላቶ ይስማዕ ኢሉ ጨደረ ይብለና። እምበኣር እንታይ ዝብል ዘሎ እዚ ቃል ኣምላኽ እዚ? ቃል ኣምላኽ ዘርኢ እዩ። ሕጂ ብዙሕ ግዜ ዝረአ እንታይ ኣሎ? ምንቕቓሕ ኣምላኽ ባዕሉ ከበግስ ከሎ ጥራይ እዩ ኢሉ ሰብ ይጽበየ እዩ ንእግዚኣብሔር። ዝገርመኩም እግዚኣብሔር ባዕሉ፣ እግዚኣብሔር ኩሉ ሳዕ ድልው እዩ። ሰብ እዩ ድልው ዘይኮነ። እግዚኣብሔር ኩሉ ሳዕ ንቃሉ ግብረ መልሲ ይህብ እዩ። ምሳሌ ይህበኩም። እዚ ምሳሌ እዚ ንኣብነት ኣብ ምድሪ እኽሊ ንኽበቁል ዘርኢ የድልየና። እዚ ዘርኢ እዚ እንድሕር ደኣ ዘይዘሪእካዮ ኣይበቁልን እዩ። ንሓረስታይ ክሳብ እግዚኣብሔር ባዕሉ ዝመጽእ እሞ ዝዘርኣልካሲ ትጸበ ኣይትብሎን ኢኻ። ብእምነት ክዘርእ ኣለዎ። ሓረስታይ ከኣ ብእምነት ምስ ዘርአ እግዚኣብሔር ከኣ ይባርኽ እሞ ዝናብ የዝንብ እሞ ፍረ ይፈሪ። እቲ እግዚኣብሔር ዘቐመጦ ስርዓት ፍጥረት ንዕኡ ክኽተል ኣለዎ። ከምኡ ድማ ገርመኩም ቃል ኣምላኽ እዚ ንሕና ንሰብኮ ወንጌል ንሱ ክስበኽ ኣለዎ። ቃል ኣምላኽ ምስ ሰበኽናዮ ነቲ ቃል ግብረ መልሲ ዝህብ መንፈስ ቅዱስ እዩ። ኣምላኽ ንቃሉ እዩ ዝርኢ። ኣምላኽ ገጽ ሰብ ኣይርእን እዩ። ኣምላኽ ሕብሪ ሰብ ኣይርእን እዩ። ኣምላኽ ዕድመ ሰብ ኣይርእን እዩ። ኣምላኽ ሽመት ሰብ ኣይርእን እዩ። ኣምላኽ ገንዘብ ሰብ ኣይርእን እዩ። ኣምላኽ ቃሉ እዩ ዝርኢ። ኣምላኽ ንቃሉ እዩ ዝሕሉ። እግዚኣብሔር ንቃሉ እዩ ዝተግሃሉ። እምበኣር እግዚኣብሔር ማይ ኣብቲ ጽሙእ ወሓይዝ ከኣ ኣብቲ ንቑጽ ከፍስስ እየ፣ መንፈሰይ ኣብ ዘርእኻ በረኸተይ ከኣ ኣብ ሓድግኻ ከፍስሶ እየ እሞ ከም ዕቦል ኣብ ጥቓ ወሓዝ ርባ ኣብ ማእከል ሳዕሪ ክበቁሉ እዮም ኢሉ። ዝገርመኩም ኣምላኽ ንዝጸምእዎ መንፈሱ ከፍስስ፣ ኣምላኽ ንዝደልይዎ ክርከበሎም ምእንቲ ኩሉ መዓልቲ ህያው እዩ። ኣምላኽ ግን ምስ ቃሉ እምበር ምስ ሰብ ኣይኮነን ኣሕዋተይ። ኣምላኽ ምስ ቃሉ ልክዕ ኣብቲ ቃል ክንመጽእ ከለና ኣምላኽ ግብረ መልሲ ይህብ። ንሕና ነቲ ቃል ኣምላኽ ከምቲ ናቱ ፍቓድ ከምቲ ሓሳቡ ክነምጽኦ ከለና ኣምላኽ ከምኡ ክንነብር ከለና እግዚኣብሔር ንቃሉ ግብረ መልሲ ይህብ። ንሕና ዕድመ ኣይኮነን ንኣምላኽ ዓብዪ እዩ፣ እዚስ ንእሽተይ እዩ ኣይብልን እግዚኣብሔር። ጸሊም እዩ፣ ጻዕዳ እዩ፣ ሃብታም እዩ፣ ድኻ እዩ፣ ምሁር ኣይተማህረን ኣይብልን እግዚኣብሔር። ነቲ ቃሉ እዩ ግብረ መልሲ ዝህብ። እምበኣር እስኪ እግዚኣብሔር ንቃሉ ግብረ መልሲ ዝህብ ኣምላኽ ስለ ዝኾነ ንሕና ንቃሉ ኢና፣ ነቲ ሓሳቡ ኢና ክንረኽቦ ዘለና። እቲ ሓሳብ ኣምላኽ፣ እቲ ናይ እግዚኣብሔር ሓሳብ ምስ ረኸብናዮ ኣብታ ሓሳብ ኣምላኽ፣ ነቲ ሓሳብ ኣምላኽ ክንዘርኦ ከለና ምእንቲ ክበቁል እግዚኣብሔር ኡፍ ይብለሉ። ኣምላኽ ነቲ ሓሳቡ እዩ ዝተግሃሉ። ኣምላኽ ንቃሉ እዩ ዝተግህ ኣሕዋተይ። እስኪ ከምቲ ዝበልኩም ዓንቶ ወይ መርኣዩ ክኾነና ምእንቲ ምንቕቓሕ ከመይ ይመስል ዝብል ሕቶ ሎማዓንቲ ካብቲ ዝምልሰን ሓንቲ ሓንቲ መእተዊ ምንቕቓሕ እንታይ ዝመስል ኢለኩም ኣለኹ። ዓንቶይታ መእተዊተይ ቀዳመይቲ ምናልባሽ ኢሉ ካልኣይ ጢሞቴዎስ 2:25 እግዚኣብሔር ንሓቂ ምእንቲ ክፈልጥዋ ኢሉ ንስሓ እንተሃቦም ንሱ ነቶም ተጻረርቲ ብህድኣት እናገነሖም ብዛዕባ ኣገልጋልቲ እዩ። እቲ ኣገልጋሊ ክኹሪ ክኸውን የብሉን ምስ በለ ምናልባሽ ንሓቂ ክፈልጥዋ ኢሉ እግዚኣብሔር ንቃሉ ንስሓ እንተሃቦም። ሕጂ ኣምላኽ ግርመኩም ክመጽእ ከሎ ናባና ቅድሚ ምድሓንና ርትዒ ዝልእኽ ይረትዓና። ሰብ ቅድም ይርታዕ ሓጢኣተኛ ምዃኑ ኢለኩም ኣለኹ። ተቐዳመይቲ ኣብ ምንቕቓሕ ንሪኣ ኣምላኽ ናብ ገዛኻ ክመጽእ ከሎ፣ ኣምላኽ ናብ ህይወትካ ክመጽእ ከሎ፣ ኣምላኽ ናብ ጉባኤ ክመጽእ ከሎ ዝስምዓና እንታይ ይመስለኩም? ብዘየገድስ ከመይ ቀኒና ናይ ብሓቂ ኣብ ውሽጥና መሪር ሓዘን ንሓዝን። ርእስና ብጣዕሚ ሓጥኣን ምዃንና፣ እግዚኣብሔር ቅዱስ ምዃኑ ከየርእየና እሞ ኣብ ቅድሚ እግዚኣብሔር፣ ኣንታ እግዚኣብሔር ከመይ ፍቕሪ ኢኻ፣ ኣንታ የሱስ ኣብ ክንዳይ ነዚ ከተጽርየለይ ኢኻ ደምካ ዘፍሰስካ ኢልና ንሞቱን ንትንሳኤኡን ነፍቅሮ ወይ ከዓ ንየሱስ ነፍቅሮ ንደልዮ፣ ምስቲ ህላውነቱ ንሓብር። እምበኣር ኣሕዋተይ፣ ኣብ ኩሉ ዘመናት ካብ ዝተረኣየ ምንቕቓሕ ክህሉ ከሎ፣ ኣምላኽ ኣብ ሰፈር ክመጽእ ከሎ ካብ ዝተረኣየ ሓበራዊ ነገር ሰብ ይንሳሕ። ኣምላኽ ክመጽእ ከሎ ኣብ ጥቓና እግዚኣብሔር ርእስና የርእየና እሞ ርእስና ንጸልእ። ናብ ቃል ኣምላኽ ክወስደኩም እየ። ምናልባት ኣብ ካልኣይ ዜና መዋእል ምዕራፍ 7 ቁጽሪ 14 ከምዚ ኢሉ እግዚኣብሔር፣ እዚ ብስመይ ዝተሰምየ ህዝበይ ትሕት እንተበለ፣ እንተለመነ፣ ካብ ክፉእ መገዱ ኸዓ እንተተመልሰ፣ ሽዑ ኣነ ካብ ሰማያት ክሰምዕ ኢሉ። ንምድሮም ድማ፣ ንምድሪ ኸዓ ክፍውሰሎም እየ ኢሉ። ዝገርመኩም፣ ከድሕና እየ፣ ክብጀዋ እየ፣ እንደገና ህያው ክገብራ እየ። ሕዙኑ ሕጂ። እግዚኣብሔር ካብ ሰብ ዲማንድ ዝገብሮ ዘሎ እንታይ ይመስለኩም? እዚ ብስመይ ዝተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዲ እውን እንተተመልሰ፣ ሽዑ ኣነ ካብ ሰማያት ክሰምዕ ኢሉ። እምበኣር ከምቲ ዝበልኩኹም፣ እቲ ቀዳማይ ባህሪ ናይ እግዚኣብሔር ቅድሚ እቲ ካልእ ነገራት ምምፅኡ፣ እግዚኣብሔር ናይ ንስሓ፣ ናይ ምህለላ መንፈስ ናብ ህዝቡ ይኽዑ። ሎሚ ቻለንጅ ክገብረኩም እየ። ህዝቢ ኣምላኽ ናብ ንስሓን ናብ ምህለላን እንተዘይመፂኡ ሎሚ ኣሕዋተይ ሕዙኒ። መንፈስ ኣምላኽ እዩ ዘምፅእ። ህላውነት ክንደልዮ ከለና እግዚኣብሔር ኣምላኽ ኣብ ማእኸልና ክዛወር ምስ ጀመረ፣ ብጥቓና ክሓልፍ፣ ነዚ ቦታ ምስ ወረሶ፣ ቀዳምነት እግዚኣብሔር መንፈስ ምህለላ፣ መንፈስ ንስሓ ናባና ይኹዕ እሞ፣ ሓቀኛ ንስሓ፣ ሓቀኛ ምምላስ፣ ናይ ውሽጢ መሪር ብኽያት የብክየና። ሎሚ ኣብ ዘመንና ዘሎ ምናልባት እምበኣር ተስፋ ገብር ምንቕቓሕ ክኸውን፣ ነገር ግን ሰባት ኣገልገልትና ንኹን ተገልገልትና ናብ ሓቀኛ ንስሓ፣ ናብ ሓቀኛ ብኽያት፣ ናብ ሓቀኛ ናብ ኣምላኽ ምምላስ ዝመልስ ዶ ኾን ይኸውን ወላ ካሊእ? ነዚ ሓቀኛ ምንቕቓሕ እግዚኣብሔር ኣብ ማእኸል ህዝቡ ክመጽእ ከሎ፣ ኣምላኽ ክሓልፍ ከሎ ግን ቅድም ንስሓ እዩ። ካብ ክፉእ መገድኻ ኢኻ ትምለስ። የሱስ ክርስቶስ ጎይታ እዩ። እግዚኣብሔር ኣነባብራና እዩ ዝልውጦ። ናብራና ክልወጥ ምስ ጀመረ፣ እግዚኣብሔር ኣከያይዳና ምስ ለወጠ፣ መጀመርያ ምስ ረትዓና፣ ሽዑ ካልእ ነገር ክዓይር እግዚኣብሔር ኣብ ማእኸልና እግዚኣብሔር ተመጺኡ ኣብ ሰፈር ተኣትዩ። እዚ ዝብለኩም ዘለኹ ንስሓ፣ ንቡር ንስሓ ከይመስለኩም። ሕጂ ንነሳሕ ትዝብለኩም ምሓሰብኩ ብዛዕባ እንታይ እየ ክንሳሕ ኢኸ? ምኽንያቱ እቲ ክብሪ ተመጺኡ ግን ቁልጭ ኣብ ክሳብ ክንደይ ጋዕጋዓት ምዃንና፣ ክሳብ ክንደይ ተነሲሕና ከማን እቲ ክብሪ ስለ ዘየሎ እዩ። ምኽንያቱ ርእስና ብርእስና ስለ ንጥምት ጽሩያት ይመስለና። ገለ ምሳሌታት ክበኩም እየ። ኢሳያስ ድማ ከም ዝብለና፣ በታ ኡዝያ ዝሞተላ ዓመት ኣነ ኣብ በሪኽ ልዕል ዝበለን ዝፋን ንእግዚኣብሔር ተቐሚጡ ከሎ ረአኽዎ ኢሉ። እግዚኣብሔር ኣብ በሪኽ ልዕል ዝበለን ዝፋን ተቐሚጡ ከሎ ረአኽዎ። ኢሳያስ እዩ። ክሳብ ሓምሻይ ምዕራፍ ተነቢዩ ኣሎ። ሕጂ ግን እግዚኣብሔር ወሪዱ። እግዚኣብሔር ይወርድ ኣሕዋተይ። ተቐሚጡ ረኣኽዎ፣ ዘፈራት ልብሱ ነቲ ኸዓ ነቲ መቕደስ መሊእዎ ነበረ። ኣብኡ ሽዑ መላእኽቲ ክነፍሩ ከሎ ርእይዎም፣ ቅዱስ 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 እያ ኩላ ምድሪ ብኽብሩ መሊኣ ኣላ ክብሉ ጀሚሮም። ምኽንያቱ እቲ ህልውና ናይ እግዚኣብሔር ምስ መጸ ናብ ኢሳያስ ሽዑ ክሳብ ክንደይ ጋዕጋዕ ምዃኑ እቲ ዝዛረበሉ እኳ ነቶም ህዝበይ ተመለሱ እናበለ ብዕራይ መብልዒኡ ይፈልጥ፣ ኣድጊ እውን መደቀሲኡ፣ እስራኤል ግና ሓደ ኣይፈልጥ እናበለ ዝዛረቦ ነበረ። ብምሉኡ ትንቢታቱ ብምሉኡ ከናፍረይ እኳ ንባዕሉ ኩኑ ርኹስ ኢልዎ። ኣብ ማእኸል እዚ ርኹስ ከናፍር ህዝቢ ይነብር ኣለኹ፣ የዒንተይ ንእግዚኣብሔር ወይለይ ኢሉ። ምኽንያት ክብሪ ኣምላኽ ክመጽእ ከሎ ክሳብ ክንደይ ጋዕጋዕ ምዃንካ፣ ክሳብ ክንደይ ረሳሕ ምዃንካ፣ ሓቀኛ ንስሓ ምረት ዘለዎ ብኽያት የብክየካ። ክትልወጥ ካልእ ሰብ ክትከውን ምስቲ ክብሪ ናይ እግዚኣብሔር፣ ምስቲ ናቱ ህላውነት፣ ምስቲ ዕቤቱ እግዚኣብሔር ዓብዪ ኣሕዋተይ። ነብስኻ ኢኻ ትጸልእ። ክሳብ ክንደይ ኢሳያስ ምስ ረኣዮ፣ ንእግዚኣብሔር ናቱ ክብሪ ምስ ረኣዮ፣ ዘፈራት ልብሱ መሊእዎ። ኣነ ወይለይ፣ እዚ ነገር እዚ ግን ከምቲ ሕጂ ወዱ ዝሞቶ ኣቦ ከምኡ ከልቅስ ጀሚሩ፣ ክበኪ ጀሚሩ። ኣነ ባዕሉ ክዛረብ ከሎ ከምዚ ኢሉ፣ ጽድቅና ኢሉ ጽዩቕ ክዳን ኢሉ፣ ጽድቅና ጋዕጋዕ ክዳን ኢሉ። ኣብቲ እንግሊዝኛ filthy garment፣ ኣብ ትግርኛ ኣይበልዋን እምበር፣ እቲ filthy ማለት ጋዕጋዕ ማለት እዩ። ኣዝዩ ገለ ዓይነት ርስሓት ዘለዎ ከምኡ እዩ ኣብ ቅድሚ እግዚኣብሔር። ሽዑ ምስ ረኣናስ ከምኡ ተኸዲንካ ከመይ ኢልካ ክትኣቱ ትኽእል? ከመይ ገይረ ንእግዚኣብሔር ዘመስግኖ? ከመይ ገይረ ንእግዚኣብሔር ዘገልግሎ? ከመይ ገይረ ክርስትያን ዝብል ኣብ ቅድሜኻ? ከመይ ኢለ ንስምካ ይጽውዕ? ናብ ንስሓ የእትወና ኣሕዋተይ። ትዝክሩ ዲኹም ኣሕዋተይ? ሓደ መዓልቲ ጎይታ ኣብ ናይ ጴጥሮስ ጃልባ ደይቡ ንጴጥሮስ ከምዚ ኢልዎ፣ በጃኻ እንዶ ግዳ ኣብዚኣ ኮይነ ክምህር ኢልዎ። ፈቒድሉ ብለና። ደሓር ሽዑ ናብቲ ዓሚቕ ኣቢልኩም ሲ መርበብኩም ደርብዩ ምስ በሎም፣ መርበቦም ምስ ደርበዩ ብለና። ክሳብ ክጥሕላ ዝደልያ ዓሳ መሊኦም ነቶም ብጾቶም ከዓ ሓጊዞሞም ክጥሕላ ምስ መልእወን እብለና። ሽዑ ጴጥሮስ ዋው ዝገበርካያ ኢሉ ከምኡ ኢሉ ተንብቡ። እቲ ክብሪ እንድሕር መጺኡ ግርመኩም ብርክኽ ኢሉ ከሎ ኣነ ጋዕጋዕ ኢልዎ፣ ኣነ ሓጥየ። እቲ ክብሪ እንድሕር መጺኡ ከምዚ ኖርማል ካባይ ረሓቕ ኢልዎ፣ ኣነ ዘይጠቅም ሰብ ኢሉ። ሃይማኖተኛ ነይሩ ክኸውን ይኽእል እኮ። ጎይታ ዝገበሮ ተኣምር ዓሳ ይርእይዎ፣ ተኣምራት እዩ ገይሩ። ክድነቅ ከሎ ኢኹም ትርእይዎ። ዝገርመኩም እቶም ካልኦት ይድነቁ እዮም። በቲ ክብሪ ዘይስተንከፉ ይድነቁ፣ ዋው ይብሉ። በቲ ክብሪ ዝተንከፉ ግን እንታይ ይንስሑ። እቲ ክብሪ የገርሞም እሞ ከመይ ብዛዕባ ርእሶም እዩ ዘርእዮም። ደሓር ጎይታ እንታይ ኢልዎ? ኣይትፍራህ ኢሉ። ድሕሪ ሕጂ ገፋፊ ሰብ ክትከውን ኢኻ ኢሉ። ኣብቲ ቃልሲ ከንብባ ከለኹስ ግርም ትብለኒ። ከንብባ እስከ። ጎይታይ ኣነ ሓጥእ ሰብ እየ እሞ ካባይ ርሕቕ፣ ረሓቕ እናበለ ኣብ ብርኪ የሱስ ተደፍአ ብለና። የሱስ ከዓ ንስምዖን ካብ ሕጂ ገፋፊ ሰብ ክትከውን ኢኻ እሞ ኣይትፍራህ ምስ በሎ፣ ሽዑ ድማ ቡቡ ነተን ጃልባ ገዲፎም ንኹል ሰዓብዎ። ንባዕለይ እንታይ ሓስብ እስከ፣ ጃልባ ሙሉእ ዓሳ መሊአን ከለዋስ ንሰን እኮ ከይሸጥወን ኣይገርመኩምን? ምኽንያቱ እቲ ክብሪ ምስ መጸ ስራሕኻ ይረስዓካ። እዞም ሰብ እዚኦም እኮ ክደኽሙ እኮ እዮም ሓዲሮም። ሕጂ ግን ክብሪ መጺኡ። ክብሪ ምስ መጸ ጃልባ ነይራ ድያ? ናይ መን እያ እታ ጃልባ? ናበይ እያ ክትከውን ዘለዋ እቶም ዓሳ? ሽዑ እቲ ክብሪ ምስ መጸ ማንነትካ ንባዕሉ ጽባሕ ኣይትስራሓሉ ድዩ? ገንዘባ ሽዑ ካልእ ኣብቲ ክብሪ ምስ ኣተኻ ኣምላኽ ናብ ሰፈር ምስ መጸ ኣሕዋተይ እዚ ምድራዊ ነገር ኩሉ እዩ ዘረስዓካ። ሎሚ ናይ ብሓቂ ምንቕቓሕ እንድሕር ኮይኑ ኣብ ህዝብና፣ ናይ ብሓቂ ምንቕቓሕ ኣብ ምድሪ እንድሕር ኣሎ ኮይኑ፣ ከምኡ ሰልፍለስለስ ክንርኢ ኢና። ግርመኩም ቅዱሳን ሰልፍለስ ይኾኑ። ምኽንያቱ ካብቲ ክብሪ ተላዕለ፣ እቲ ክብሪ በይኑ፣ እቲ ማዕርጉ፣ እቲ ሃብቱ እኹል እዩ። ዝገርመኩም እቲ ማዕርግ ናይቲ ህላውነት ንሱ ኣኻልን ተራፍን እዩ። እዮብ ድማ ከምዚ ኢሉ፣ እዮብ ካብ ምዕራፍ 2 ክሳብ ምዕራፍ 41 ምስ ኣምላኽ ተኻቲዑ፣ ምስቶም ኣዕሩኽቱ ተኻቲዑ፣ ኣነሲ ንገንዘብ ናይ መን ወሲደ፣ ኣነስ ከም ዝገበርኪ ኣነ እናበለ፣ ኣነ ኣምላኽ ባዕሉ ይማጎተለይ እስኪ እናበለ ዝተኻተዐ ሰብ እዩ። በቲ ዝነበሮ ጽድቂ ዝእመን ዝነበረ ይመስል። ምኽንያቱ ብናይ ሰብ ዓቕሚ እቲ ክግበር ዘለዎ ኩሉ ይገብር ነይሩ እዩ። ዳሕራይ ግን እንታይ ይብለና? ኣብ ምዕራፍ 42 ብሰማዒት እዝኒ ብዛዕባኻ ሰሚዐ ነይረ ኢሉ። ሕጂ ግና ዓይነይ ሪኣትካ ኢሉ። ሕጂ ፊት ንፊት ምስ ገጠመ ግና ስለዚ ንርእሰይ እፍንፍን ኣለኹ። ለካ እዚ ኩሉ 41 ምዕራፍ ሙሉእ ምስ እግዚኣብሔር ተኻቲዑ፣ ምስቶም ኣዕሩኽቱ ተኻቲዑ፣ እቶም ኣዕሩኽቱ ከይተረፈ እንታይ ኢሎሞ? ገሊኣቶም "እስኻ መን ኢኻ?" ኢሎሞ። እግዚኣብሔር ዓብዪ እዩ፣ ንፀሓይ እኳ ርስሓት ረኽበላ፣ ንመላእኽቲ እኳ ኣበር ረኽበሎም እናበሉ ተኻቲዖሞ። ኣብዚ መጨረሻ ግን ለካ ምስ እግዚኣብሔር ፊት ንፊት ምስ ተጋጠመ ግን ርእሱ እዩ ፈንፊኑ። ክብሪ ኣምላኽ ርእስኻ እንታይ እየ ዝገብር ዘለኹ እዩ ዝብለካ። ኣነ መን እየ? ብቑዕ ዘይምዃንካ፣ እኹል ዘይምዃንካ፣ ጽሩይ ዘይምዃንካ የርእየካ። ኣብቲ ካልእ እዋን ደሓነ ይኽእላ እየ ትብል ነበርካስ፣ ክብሩ ምስ ረኣኻሲ ዘይግባእካ ለካ ብጸጋ እዩ። እታ ጸጋስ ሓቂ ምዃኑ ትሪኦ። ምኽንያቱ ንእግዚኣብሔር ገለ ከም ትጨንቆ እዩ ሰብ ኣየገልግሎን እዩ። ቅዱሳን፣ ኣብ ቤተ ክርስቲያን ምንቕቓሕ ክህሉ ከሎ ዝረኣዩ ገለ ነጥብታት ክነግር እሞ፣ ንዓይ ንዓኻትኩምን ከም ቤተ ክርስቲያን፣ ከም ህዝቢ፣ ከም ሃገር ክጠቕመና ይኽእል ኢለ ዝሓስቦ ሓሳብ ከካፍለኩም እየ። ከምቲ ዝበልኩኹም፣ ዓሚቕ ናይ ንስሓ መንፈስ፣ ስቡር መንፈስ፣ ቅጥቁጥ ልቢ። ሰብ ክነቅሕ ክትርእይዎ ከለኹም ቅጥቁጥ ልቢ እዩ ልቡ ትርእዩ። ቅጥቁጥ፣ ምኽንያቱ ክብሪ ኣምላኽ ኣብ ዘለዎ ክቐውም ዝኽእል ሰብ የለን። ጸሎት፣ ምኽንያቱ ኣብቲ ክብሪ ዘለዎ ኣብኡ ስቡር ክደፍሩ ላይ ኩሎም፣ ምኽንያቱ ኣብቲ ክብሪ ዘለዎ እግዚኣብሔር ዓብዪ እዩ። ኣነ ንስኹምን እንፈልጦ ምናልባት ብዛዕባ ጥፉኣት፣ ብዛዕባ እቶም ኣብ ደገ ዘለዉ ክስማዓና ይጀምር። ልቢ ኣምላኽ ይህልወና። ምስኡ ከም ዝበልኩም ዓንተወይ ዕቤት ኣምላኽ፣ ህላውነት ኣምላኽ፣ ክብሪ ኣምላኽ፣ እቲ ዘጌጸ ክብሩ ምስኡ ንለማመድ እሞ ሕብረት ንገብር። ምስኡ፣ ምስ ኣምላኽ ፈሎውሺፕ ንገብር። ንሱ ውሉድ ይብለና፣ ንሕና ኸዓ ኣቦ ንብሎ እሞ ኣብቲ ህላውነቱ ንእግዚኣብሔር ንለማመዶ። ብኣምላኽ ንትንከፍ ማለት እዩ። ካብ እተራእየ ኣብ ታሪኽ ምስክርነታት ሓደ ዝገረመኒ፣ ቤተ ክርስቲያን ምንቕቓሕ ክመጻ ከሎ ኣብ ማእኸል ዝነበረ ፍልልይ ብምሉኡ ይበታተኽ። ጽልኢ፣ ቂም፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ቅንኣት፣ ቅትለት፣ ብምሉኡ ሻራ እግዚኣብሔር ካብቲ ህላውነት ኣበይ ከም ዝኸይድ፣ ብፍላይ ድማ ዓሌታውነት። ሎሚ ክጽሊ ከለኹ፣ ሎሚ ለይቲ ወላ ለይቲ እውን ወላ ቀትሪ ንሃገርና ዘድልያ ዘሎ እዚ እዩ፣ ኣሕዋተይ። ኢየሱስ እኹል እዩ። ትፈልጡ ዲኹም ኣሕዋት? ሎሚ ኣብ ደቂ ህዝብና ብዛዕባ ኣውራጃ ዘሎ ምፍልላይ፣ በብኣውራጅኡ ዝፈላለ ዘሎ ኢየሱስ ፈውሲ እዩ ኣሕዋተይ። ቤተ ክርስቲያን ነዚ መንፈስ ተምጺኣቶ ሰብ ንኹሉ ሓወይ ክብሎ እዩ። ምኽንያቱ እግዚኣብሔር ናይ ኣውራጃ፣ ናይ ቀቢላ፣ ናይ ዓሌት፣ ናይ ቋንቋ፣ ናይ ሕብሪ፣ ናይ መልክዕ፣ ናይ ፍልጠት፣ ናይ ሃብቲ ኣርዑት ናይ ምስባር ክእለት ኣለዎ። ንኹሉ ሓደ ይገብሮ ኣሕዋተይ። ንጎይታ እስኪ ክብሪ ሃቦ። ሎሚ ኣብ ዓለም ሰው ግደፎ፣ ኣብ ማእኸል ቤተ ክርስቲያን ኣብ ገለ ገለ እንሰምዖ ዘፍርሃካ እቲ ህላውነት፣ እቲ ክብሪ እንድሕር ርሒቑ፣ ሰባት እቲ ክብሪ ክመጽእ ከሎ፣ ኣብቲ ክብሪ ምንባር ክንጅምር ከለና ኣሕዋተይ፣ ነዛ ሃገር እዚኣ ዘድልያ ኣሕዋተይ፣ እዚ ክብሪ እዚ እዩ። ንዓይን ንዓኻትኩምን ተነጺልና ገርሙ ካባና ልሒሙ ናብ ኣሕዋትና፣ ካብ ኣሕዋትና ልሒሙ ናብ ኣሕዋትና፣ ናብ ኣሓትና እናበለ ኩሉ ህዝቢ ኣብ ኣሜሪካን ሲ ስጋብ ዝቐረባ ግዜ ሕጂ እውን ህሉ እንድዩ። እቶም ጸዓዱ ፍሉይ ዓሌት ኢና ኢሎም ዝኣምኑ ኣለዉ እንድዮም። ሕጂ ነዞም ጸለምቲ ንዓይ ንዓኻትኩምን ከኣ ከማይ ዝኣመሰልና ድማ ከም ትሕት ድበልና ኢና ምስኦም ዘረኣዩና። ሕጂ እዚ ናይ መጨረሻ ዝለዓለ ዝበሃል ምንቕቓሕ ክመጽእ ከሎ፣ ኣምላኽ ግን እሙን ስለ ዝኾነ፣ ኣምላኽ ግን ሕብሪ ዘይግድሶ፣ ትምህርቲ ዘይግድሶ ስለ ዝኾነ፣ እግዚኣብሔር ስሙ ብሩኽ ይኹን። በቶም ልቡ ዝኸፈትሉ፣ በቶም ልቦም ከፊቶም ኣብቲ ዝጸምእዎ ዝደልይዎ ዝርከብ ኣምላኽ እዩ፣ ኣሕዋተይ። እቲ ፋዘር ኦፍ ፔንቴኮስት ዝበሃል ምንቕቓሕ ናይ ምፍሳስ መንፈስ ቅዱስ ዝጀመረ ሰብኣይ ጸሊም እዩ ነይሩ። ኣብ ልቡ መንእሰይ ነይሩ። ገለ ነገር ምስ ተቐመጦ ነቲ ቃል ደልዩ ክዘውር ከሎ ዝምህሮ ስኢኑ። ሓደ መዓልቲ ግን ሓደ ሰብኣይ ይምህር ከም ዘሎ ሰሚዑ ከይዱ፣ "በጃኻ እንዶ ኣብዛ ባይብል ስታዲ ክኣቱ" ኢልዎ። ንሱ ኸዓ፣ "እዚኣ ናይ ጸዓዱ እያ" ኢሉ። "ንስኻ ጸሊም ኢኻ። ብኽንደይ ልማኖ ቃል የደልየ" ምስ በሎ፣ "ደሓን እምበኣር እታ ማዕጾ ትዕጾ እሞ በታ ጩራ ብኣ ትሰምዕ" ኢልዎ። "ምስ ጸዓዱ ግን ክትቅመጥ ኣይትኽእልን ኢኻ" ኢልዎ። ንሱ ግን ካብቲ ዝነበሮ ጽምኢ ተላዕለ፣ "ጸገም የለን" ኢሉ፣ ሓንሳብ ብፍኒስትራ ዝመጸ ድምጺ፣ ሓንሳብ ብጩራ ዝወጸ ድምጺ እናገበረ ነቲ ቃል ኣምላኽ፣ ነቲ ናይ ግብሪ ሃዋርያት ምዕራፍ 2፣ መንፈስ ቅዱስ ክወርድ ከሎ፣ ከም ህቦብላ ንፋስ ከናውጽ ከሎ፣ ብድሕሪኡ ድማ ኣብ ኩሎም እቶም ሃዋርያት ዝተመቓቐለ ልሳን ዝመስል ሓዊ ወሪዱ፣ ንሳቶም ድማ መንፈስ ቅዱስ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ ዝብላ ክመሃር ምስ ሰምዐ፣ እዚ ቃል እዚኣ ሒዙ ካብቲ ዝነበሮ ንካሊፎርኒያ ናብ ካልእ ዓዲ ከይዱ፣ በዚ ነገር እዚ ልቡ ተመሊኡ ክሰብኽ ምስ ሰምዕዎ፣ ዓዲሞምዎ ገለ ኣሕዋት። እቶም ዝዓደምዎ ግን ጸለምቲ ከምኡ እዮም። ስጋብ ሎሚ እውን ኣሎ፣ ትፈልጡ ኢኹም፣ ጸሊምን ጻዕዳን ዝበሃል ቤተ ክርስቲያን ኣሎ። መንፈስ ቅዱስ ክመጽእ ከሎ ግን ጽቡቕ ገይሩ ይሓዋውሶ። ክብሪ ንኣምላኹ። ንጎይታ እስኪ ክብሪ ሃቦ እስኪ። የሱስ ጎይታ እዩ። ጸሊም የለ፣ ጻዕዳ የለ፣ ግሪክ የለ፣ ሲኒት የለ፣ ባርያ የለ፣ ጨዋ የለ። ንሱ እዩ በይኑ ጎይታ፣ ንሱ እዩ በይኑ ስልጡን፣ ንሱ እዩ በይኑ ሰማያዊ። የሱስ ጎይታ እዩ ኣሕዋተይ። ኣምላኽ ዓሌታውነት ሰባቢሩ ንህዝቡ፣ ገርመኩም፣ ነዛ ሃገር እዚኣ መፍትሓ የሱስ እዩ። ኣሜን። ማሕበር ኣምላኽ እንተ ደኣ ጸሚኣቶ ኣሕዋተይ፣ ነዚ ክብሪ እዚ እንተ ደኣ ኣምጺኣቶ፣ ዝገርመኩም፣ ናይ ዓሌት፣ ናይ ቋንቋ፣ ናይ ሕብሪ፣ ናይ መልክዕ፣ ናይ ሃብቲ፣ ናይ ፍልጠት ብምሉኡ ፍልልይ፣ ንኣሽቱ ዝመስል ገለመለ የለን። ሽዑ ቀላሊዑ እግዚኣብሔር ሓደ ህዝቢ ዘለዎ፣ እግዚኣብሔር ሓደ ማሕበር ዘለዎ፣ እግዚኣብሔር ሓደ ህዝቢ ኣለዎ። ብሓንሳብ ኣበይ ከም ዝኸይድ ሰብ ዝሰርሖ፣ ሰይጣን ዘምጽኦ ኣግማድ ብምሉኡ መንፈስ ቅዱስ ክበትኮ ባክ ከብሎ ብሓዊ፣ ከምቲ ሓዊ ዝተንከፎ ኣግማድ ከምኡ ካብ መገዲ ይእለ። እዚ ሰብኣይ እዚ ከገልግል ምስ ደለየ፣ እዚ መንእሰይ እዚ ኣብ ገሊኡ በርቲዕዎም። ደሓር ንእሽተይ ኣብ ሓደ ገዛ ኮይኑ ክምህር ጀሚሩ። ሎሚ ናይ ብሓቂ እግዚኣብሔር ብኣና ብጸለምቲ ይዓዪ። እግዚኣብሔር ይባረኽ። ብኣና ምናልባት ብሬፊጂ የሱስ ይዓዪ እዩ። እግዚኣብሔር ብዝተረስዑ፣ እግዚኣብሔር ብምንም ዘይኮኑ፣ ናይ ሰብ ድኻም ንእግዚኣብሔር ኣይግድሶን እዩ። ብዕቤቱ ዝእመን ኣምላኽ እዩ። ንምድሪ ኩላ ፈውሲ ክገብረና ይከኣሎ እዩ። ንሱ እዩ እቲ ፈውሲ፣ ሰብ ኣይኮነን እቲ ፈውሲ ኣሕዋተይ። ደሓር ኣብቲ ባይብል ስታዲ ክመሃሩ ከለውስ ኣምላኽ መጺኡ። ኣምላኽ ክመጽእ ከሎ ፈራስ ገዛ እኳ እዩ። ከምዚ ሎም ክሓስቦ ከለኹሲ ገዛ እኳ እዩ የድልየካ። ገዛ እኳ የድልየካ እዩ። ገዛ እኮ እዩ። ፈራስ ገዛ እኮ ተረሲዑ ገዲፎም፣ ምናልባት ከይፈርስ እዮም ገለስ ዝገደፍዎ ቤተ ክርስቲያን እዩ። የብሉን ወላ ሓንቲ። ኣብኡ እዮም ኣትዮም። ኣብቲ ፈራስ ዝመስል፣ ኣብቲ ንዑቓት ዘለውዎ፣ ጸለምቲ ዘለውዎ፣ ባሮት ዝነበሩ ክኸውን ይኽእሉ እዮም። ሰብ ባርያ ዝብሎም፣ ዘይተማህሩ፣ ዘየንብቡ ዝብሎም፣ መንፈስ ኣምላኽ ግን ናብኡ መጺኡ። መንፈስ ኣምላኽ ምስ መጸ፣ እቲ ክብሪ ምስ መጸ፣ ኩሉ ሰብ እዩ ዝመጽእ። ዓዱ መጺኦም፣ ጸለምቲ መጺኦም፣ ስፓኒሽ መጺኦም፣ ካብዝን ማስ ሓዋወሶም መንፈስ ቅዱስ፣ ሓዋወሶም መንፈስ ቅዱስ ናብ ብዘላ ምድሪ። ቅዱሳን፣ ናይ ሃገርና ፈውሲ፣ ገርመኩም፣ እዚ ክብሪ እዚ እዩ። እዚ ዘይከዓ ሓንሳብ ሓንሳብ ተስፋ ዘቑርፀና ሓቂ እዩ። ተስፋ ተቆረፅና፣ ተስፋ ግን ኣብ የሱስ ኣሎ። ንኹላና ሓደ ገይሩ ዝኸላኽል ዝነበረ እምቢ ዝብል ነገር ብምሉኡ ሰባቢሩ ኣበይ ከም ዝኸይድ ኮ፣ ኣበይ ከም ዝኸይድ ንኹሉ ሓወይ ኢልካ ጥረኻ ስዕሞ ሓወይ። ሓደ ኣብቲ ሪቫይቫል ዘይቀነየ ሰብኣይ መፅዩ። እዚ ብክንደይ ሓይሊ ዘእተዎ ክመሃር ዓዲምዎ። ኩሉ ሆ ምስ ኮነስ ክመፅእ ዶ ኢልዎስ ንዓ ሕራይ ኣገልግለና ኢልዎ። ደሓር ክሰብኽ ምስ ደየበ ሓንቲ ፃዕዳ ሰበይቲ መፅያ። ሕጂ መንፈስ ቅዱስ ሽው ኣቢልዋ። ሕጂ ትወድእ ከላስ ኣጋጣሚ ኣብ ጥቓ ጸለምቲ ነይሮም፣ እቶም ጸለምቲ ተቐቢሎማ። እዚ ጻዕዳ ሕጂ ጸለምትስ ንጸዓዱ ተቐቢሎማ ኢሉስ ሓዚኑ። መንፈስ ደሓር ተረኣየ ግን ለካ መንፈስ ቅዱስ ጻዕዳ ይብሉ፣ ጸሊም የብሉ፣ ኣርዑት ይሰብር፣ ኣውራጃ የፈሊ፣ ንኹሉ ሓደ፣ ንሱ ሓደ። ቀቢላ ይፈልጥ፣ ቋንቋ ይፈልጥ፣ ሃይማኖት ኣይፈልጥ፣ ጉሩብ ኣይፈልጥ። መንፈስ ቅዱስ ሓደ መንፈስ። ትፈልጡ ዲኹም? ሎሚ ኣብ ሃገርና ዘሎ፣ ኣብ ህዝብና ዘሎ ፓራዶክስ፣ ካብቲ ብዙሕ ፍርሂ ከዓ ሰብ ሎሚ ወላ ኣውራጅኡ ከይዛረብ ፈርህ ወዲ ዓድኽስ። ምክንያቱ ታቡ ከዓ ኮይኑ በቲ ሓደ ወገን። ኣይገርመኩምን? ወዲ ኩስቶ ክትበሃል ዋ እንታይ ደለዎ እዩ? I am from Birmingham ዝቕየም ሰብ ኣሎ ድዩ? ኣነ በርሚንግሃም እየ ተቐሚጠ እንተ ደኣ ሓይቶምኒ I am from Birmingham እየ ዝብል። ደቂ ለንደን ከዓ I am from London ይብሉ። ሰብ ግሎስተር ከዓ I am from Gloucester ይብሉ። ወዲ በርሚንግሃም ስለ ዝኾንኩ ሲ እንታይ ኣለዎ ድዩ? ወዲ በርሚንግሃም ስለ ዝኾንኩ ንኻልኦት ክጸልኦም ይግባኣኒ ድዩ? ኣይጸልኦምን እየ። ግን I am from Birmingham ተበልኩ ግን ፕሮብሌም ኣለዎ ድዩ? ኣቱም ብሩኻት፣ ሎሚ ንህዝብና፣ ንደቂ ህዝብና፣ ነታ ምድሪ እቲ ክብሪ እዩ ዘድልያ ዘሎ። ሰብ ኣብ ቦትኡ ክኸውን ኣሕዋተይ፣ እቲ ዝኾነ እንተኾነ ወላ ሓንቲ ኣይኮነን። እንታይ ክኾን ኣሎ? ወላ ሓንቲ ዝገርመኩም፣ እቲ ጸላኢ ኣብ ማእከል ህዝብና፣ ኣብ ማእከል ኩነታትና፣ ኣብ ማእከል ምድሪ ዘምጽኦ ዘሎ ምፍልላይ ኩሉ መንፈስ ቅዱስ ከዕርዮ ይኽእል እዩ። ብዝኾነ መንፈስ ኣምላኽ ክመጽእ ከሎ፣ ዝገርመኩም፣ ምንቕቓሕ ክመጽእ ከሎ ነቲ ሕብረተሰብ ይቕይሮ። ሕጊ ናይ መንግስቲ ይቕይር፣ ናብራ ይቕይር። ናይ ሎሚ ምንቕቓሕ፣ ምንቕቓሕ እንድሕር ኮይኑ፣ ሕዙኒ፣ ኣነባብራ ሰባት ክቕይር ኣለዎ። ኣመንቲ ኣነባብሮኦም ክቕየር ኣለዎም። ኣገልገልቲ ኣነባብሮኦም ክቕየር ኣለዎ። ምኽንያቱ እዚ ብስመይ ዝተሰምየ ህዝበይ ትሑት እንተለመነ ካብ ክፉእ መገዱ ተተመልሰ እያ ትብል ቃል። ሽዑ ኣነ ካብ ሰማያት ክሰምዕ። ሓንቲ ሪሰርች ገብሮ ነይረሲ፣ ኣብ ኣሜሪካ 18 ኣመንድመንት ዝበሃል ሕጊ ነይርዎም። መበል 18 ደሓን ዓንቀጽ ንበሎ ብናህና ቋንቋ። ኣብዚ ምንቕቓሕ ምስ መጹስ፣ ብ1907 ዓመተ ምህረት ኩሉ ሰብ ብመንፈስ ሰኺሩ፣ ብስጋ ምስጋር፣ ብኣልኮል ምስጋር ዘይሕጋዊ ኢሎሞ። መንግስቲ እኮ እዩ። ኣንብብዎ ትደሊኹም። ኣነ ጽቡቅ ገይረ ኣንቢበ እየ ዓንቶይ። ኣልኮላዊ መስተ ምሻጥሲ ክልኩል እዩ። ምኽንያቱ መንፈስ ኣምላኽ ኣብ ቤተ መንግስቲ ከይተረፈ ደዩ። ክሳብ 1933 ሲ እቲ ሕጊ ነይሩ። 1933 እንደገና ሪቮክ ገይሮሞ። ዝገርመኩም ኣምላኽ ክመጽእ ከሎ ሕብረተሰብ ይቕይር፣ ህዝቢ ይቕይር፣ ኩነታት ይቕይር፣ ኣብ ቤተ ክርስቲያን ይቕይር፣ ኣመንቲ ይቕይር፣ ኩሉ እንትናኻ እዩ ዝቕይር። ኣነ ንስኻትኩም ዘድልየና ፍርቂ ዘይኮነ ሓቀኛ ምንቕቓሕ፣ ኣነባብራና፣ ኣከያይዳና፣ ህይወትና ዝልውጥ፣ ኮምፕሊትሊ ካልእ ዝገብር። ብዙሕ መንፈሳዊ ጸሎት ክህሉ ይኽእል እዩ፣ ክብሪ ንኣምላኽ እውን። ብዙሕ ምምላድ ይረአ፣ ተኣምራትን ትምህርትን ከዓ ይረአ፣ ክብሪ ንኣምላኽ እውን። ነገር ግን ትምህርትን ተኣምራትን ንበይኑ ግን ናይ ምንቕቓሕ ምልክት ከይመስለኩም። ከምቲ ዝበልኩኹም ዓንተወይ ትምህርቲ ዘየሎ ከሎ እውን መንፈስ ቅዱስ ኮንቪክት ክገብረና ይኽእል እዩ፣ ከሐጉሰና ይኽእል እዩ። ተኣምራት ክገብር ከዓ ይኽእል እዩ። ኩሉ ይኽእል እዩ ንሱ። ቅዱሳን፣ መን እሞ ክህብ? ሰማያት ጨንዲዕኻ እንተትወርድ ክንብሎ ኢና። ኣኽራን ኣብ ቅድሜኻ ነይነይ ምበሉ። ምፍልላይ ነይነይ ምበለ ምተበትከ፣ ጽልኢ ምተበትከ፣ ቅንኢ ምተበትከ፣ ሓሶት ምተበትከ፣ እዝን እትን ምተበትከ። መን እሞ ክህብ? ፍርሂ ምተበትከ፣ ሕማም ምገዓዘ፣ ኣጋንንቲ ምስ ተጨነቑ፣ ሓይሊ ጸልማት ምስ ተሰብረ፣ ሕቖ ጸላኢና ምስ ተሰብረ። ቅዱሳን፣ ኣምላኽ ግን ይመጽእ እዩ። ነቶም ዝደልይዎ ይርከበሎም። ኣምላኽ ናይ ማንም ሰባት ከም ዝበልኩም ዓንተወይ ሕብሪ፣ ደረጃ ትምህርቲ፣ ቋንቋ፣ ፍልጠት ኣይርእን እዩ። ኣምላኽ ምስ ቃሉ ዝሰማማዕ ሰብ እዩ ዝደሊ ኣሎ። ኣምላኽ ንቃሉ ዝመስል ናብራ ይደሊ ኣሕዋተይ። ንእግዚኣብሔር ክንጸምኦን ክንደልዮን ይግባኣና። ሓቀኛ ምድላይ ብግልና ክንነቓቓሕ ክንጅምር ከለና ዝገርመኩም ናይ ንስሓ ህይወት ኣብ ህይወትና ንሪኦ። ስቕ ኢልና ንንሳሕ፣ ስቕ ኢልና ንስንስሕ ነብል እሞ ሽዑ ኸዓ ከይንብድል ምእንቲ ኸዓ ንጥንቀቕ። ንዓኻ ከይብድልሲ ንቓልካ ኣብ ልበይ ዓቆርክዎ ኢሉ። ምናልባት ዶ ንብል፣ ምናልባት ዶ? ምኽንያቱ ኣምላኽ ክትንክፈና ምስ ጀመረ፣ እግዚኣብሔር እግሪ እግርና ክኣቱን ክወፅን ምስ ጀመረ፣ ኣብ ምእታውና ምሳና፣ ኣብ ምጻና ምሳና፣ ኣብ ምድቃስና፣ ኣብ መደቀሲና ምኻና እቲ ክብሪ ክመጽእ ምስ ጀመረ፣ ሽዑ ድምፅና ዓው ምባል ንገድፎ። ምኽንያቱ እግዚኣብሔር እንታይ ይብል ይኸውን? ድፍረት ዝበሃል ናይ ድፍረት ሓጢኣት ግደፍዎ። ናይ ድፍረት ቋንቋ፣ ናይ ድፍረት ኣነባብራ ንርሕቐሉ። ምኽንያቱ እቲ ክብሪ ክመጽእ ከሎ ሰባት ብፍርሃት እግዚኣብሔር፣ ፍርሃት ኣምላኽ ኣብ ህይወትና ክረአ፣ ቅዱስ ፍርሃቱ ብልብና ምእንቲ ከይርእየና እሞ እግዚኣብሔር ከይንዕቐና ምእንቲ ውሽጥና ንርኢ እሞ ንሓጽቦ መሬትና። ኣንታ እግዚኣብሔር፣ ኢዮብ ትዝክርዎ ዲኹም እንታይ ነይሩ? ገለ ደቀይሲ በዲሎም ዶ ኾን ይኾኑ ኢሉስ ኣብ ክንድኦም ይስውእ። ዝገርመኩም፣ ምኽንያቱ ናብ ኣምላኽ ናይ ምንቕቓሕ፣ ናብ ብገጹ ዝኣቱ ሰብ እንታይ ኢኻ ትፈልጦ መስለኩም? ናይ ንስሓ ህይወት ይህልዎ። ቁጥቁጥን ስቡርን ልቢ። ዳዊት እውን ከምኡ ኢሉ ኣሎ፣ "ቁጥቁጥን ስቡርን ልቢ ንስኻ ኣይትንዕቆን ኢኻ" ኢሉ። ባዕሉ ክጽሊ ከሎ ዳዊትሲ ኣብ መዝሙር 51፣ "ቅዱስ መንፈስካ ኣይትግድፈኒ" ኢሉ። ብፍላይ እስከ ሓንቲ ጥቕሲ ከንብበልኩም ካብኡ እስኪ። ዳዊት ዝበላ ሓንቲ ኣላ፣ 51 ቁጽሪ 10 እያ መስለኒ። ደስ ትብል ጥቕሲ ኣላ ብኣ። ወኣምላኽ እተን ዘቕጠጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ ደምስሶ። ወኣምላኽ ጽሩይ ልቢ ይፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ትሪኡ ኣለኹም? እዛ ሓድስ ዝብል ዘሎ ሪቫይቭ ግበር። ኣተንስኣኒ። ዝገርመኩም ናይ ንስሓ ህይወት ሰብ ኣብ ንስኻ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ኣሕዋተይ፣ ኣምላኽ ክመጽእ ከሎ ኣብ ማእኸልና፣ ህላውነት ኣምላኽ ክስምዓና ከሎ፣ እግዚኣብሔር ክትንክፈና ከሎ፣ መጀመርያ እንገብሮ እንታይ ይመስለኩም? ኣብ ቅድሚኡ ምእንቲ ክንቀርብ ሓቀኛ ምምላስ ንምለስ። ነቲ ሓቀኛ ምምላስ ምምላስና ኸዓ ክብሪ እግዚኣብሔር እናዓበየ እናዓዘዘ ኣብ ህይወትና ይኸይድ። እስከ ንጎይታ እምበኣር እስከ ኩላህና ሓፍ ኢልና እስከ ሓንቲ ጸሎት ክንጽሊ ኢና። ካብ ዘለናዮ ሓፍ ንበል። ጎይታ ባርኩም። ከምቲ ኢሳያስ ዝበሎ፣ "መን እሞ ክህብ? እንተ ትወርድ ሰማያት ጨንዲሕካ ክንብልና፣ ሰማያት ጨንዲሑ እግዚኣብሔር ኣብ ማእከል ህዝቡ ተዝመጽእ። እስከ ኢዳኩም ኣልዒልኩም እስከ ኣብ ቤተይ ንዓ በልዎ እስከ፣ ኣብ ህይወተይ ንዓ በልዎ እስከ፣ ኣብዚ ማሕበር ንዓ በልዎ እስከ፣ ኣሕዋተይ ኣብ ሃገርና ንዓ በልዎ፣ ኣብዛ ከተማ እዚኣ ንዓ በልዎ እስከ። እግዚኣብሔር እዩ ዘድልየና ኣሕዋተይ። ፈውሲ ኣብ ኣምላኽ እዩ ዘሎ። ፈውሲ ንማሕበር ኣብ ኣምላኽ ኣሎ። ፈውሲ ንግልኻ ኣብ ኣምላኽ ኣሎ። ፈውሲ ንሓዳርኪ ንሓዳርካ ኣብ ኣምላኽ ኣሎ። ንሱ ምስ ዝመጽእ ሓዳር ክገርመኩም መን ዓሪቕዎ ኣይትብልን ኢኻ። ኣብ በቦቲ ሰጥ ድብል ንሱ እቲ ክብሪ። ናይ ሰብ ነገር ኣየድልዮን እዩ። ዓመታት ሰዓታት ምውዳእ ድኻም ንስኻ ገበርኪ ንስኺ ተገበርኪ። መንፈስ ቅዱስ ስነ ስርዓት ክትሕዝ ከሎ ንሱ ስልጡን እዩ ኣሕዋተይ። ሙሉእ ፈውሲ ገለ ከየትረፈ ተኣምራታዊ ለውጢ እዩ ዝገብር። ስለዚ ኣብ ሓዳርና ንጸውዓዮ ሎም ኣሕዋተይ፣ ኣብ ሓዳረይ ንዓ በልዎ እስከ። ጨንዲዕኻ ሰማያት ኣብ ሓዳረይ ንዓ በልዎ፣ ኣብ ቤተይ ንዓ፣ ኣብ ህይወተይ ንዓ፣ ኣብ ስርሐይ ንዓ በልዎ እስከ፣ ኣብ ኩሉ እንትናይ ንዓ በልዎ እስከ ኣሕዋተይ። ጸውዕዎ እስከ ንእግዚኣብሔር። ጸውዕዎ እስከ ኣሕዋተይ። እስከ ጸውዕዎ። እግዚኣብሔርሲ ክሳብ ክንደይ ዓብዪ ኣምላኽ እዩ። ኣብ ህይወትካ ክመጽእ ይኽእል እዩ ሓወይ። ቅዱሳን፣ ከምቲ ዝበልኩኹም ዓንቲ ወይ ኣብ ዓዲ እንግሊዝ ከምዚ ክኸውን ኣሎ፣ ሓንሳብ ሓንሳብ ጨንቀና እዩ። ኣብ ዓለም ኩሉ ንኣምላኽ ጸሊኦሞ፣ ካብ ኣውፅኦሞ፣ ሕጅስ ኩሉ ሰብ ኣማኒ ዝኸውን የለን ትብለኹም። ንእግዚኣብሔር ምድሪ ኩሉ ተኣኪቡ ከም ሓንቲ ነጥቢ እዩ ኣሕዋተይ። ከም ሓንቲ ነጥቢ ኣብ ዕትሮ እዩ። ንሱ እንድሕር መጺኡ ብሓደ ግዜ ዓለም ሙሉእ ከም ሰፍኢ ናብ ርእሱ ክስሕባ ክእል እዩ። የሱስ ጎይታ እዩ ኣሕዋተይ። መን እሞ ክህብ ሰማያት ጨንዲሕኻ እንተትወርድ በልዎ ኣሕዋተይ። ናብ ቤትካ እንድሕር መጺኡ ሰብኣይን ሰበይትን ቋንቋኹም ተደባሊቑ ማንም ሰብ ክዓርቀኩም ዘይከኣለ ፍጹም ኣንጭዋን ድሙን ኮይኑ ተሰማዓኩም ነብርን ከልብን በልዎ ዋትኤቨር ክልተ ዝተፈላለየ እንስሳታት ተቐየርኩም መንፈስ ቅዱስ ምስ ዝመጽእ ናብ ቤትኩም እቲ ክብሪ ምስ ዝመጽእ ፍጹም ሓድነት ፍጹም ምውህሃድ ክህበኩም ይኽእል እዩ። ስለዚ ተስፋኹም እቲ ክብሪ እዩ ኣሕዋተይ።